12 ናይ ትምህርቲ ወደ መዝሙር። ኣርእስትና ንሰባት ናብ ክርስቶስ ምምራሕ፣ ከመይ ጌርና ንሰባት ናብ ክርስቶስ ንመርሖም ዝብል ኣርእስቲ ኢና ክንርኢ ማለት። እቲ ቀንዲ ኣርእስትና ከመይ ጌርና ንሰባት ናብ ክርስቶስ ንመርሖም፣ ከመይ ጌርና ኢና ወንጌል ንነግር፣ ከመይ ጌርና ነብሳት ናብ ጎይታ ነምጽእ ኢና ክንርኢ ማለት እዩ። ስለዚ ንሰባት ናብ ጎይታ ምምጻእካ ናይ መን ስራሕ ጥራሕ ኣይኮነን፣ ናይ ወንጌላዊ ጥራሕ ኣይኮነን። ሓቂ ናይ ነፍሲ ወከፍ ሓላፍነት እዩ። ሓቂ ነቶም ለምጻማት ከይዶም ምስ ሓወስታ ገይሮም ኪዱ ርእስኹም ንኻ ጥራሕ ኣርእዩ ምስ በሎም፣ እቶም ገሊኦም እንታይ ኢሉ? ናብ 10 ከተማ ዝተሸሙ ነይሮም። እቲ ሓደ ብፍላይ ዝሓወየ ናብ 10 ከተማ ነቲ ብዙሕ ጋኔን ዝነበሮ ኣብ መቓብር ዝነበረ እንታይ ገይርዎ እዩ? ልክዕ ምስ ፈወሶ ናብ 10 ከተማ ከይዱ ድማ እንታይ ገይሩ እዩ? ሰቢኹ መስኪሩ እዩ ማለት እዩ። ስለዚ ናብ ጎይታ ሰባት ምምጻእ ወይ ድማ ምምስካር ናይ መን እዩ? ናይ ነፍሲ ወከፍ ኣማኒ እዩ። ብፍላይ ከኣ ናይ መን? ናይ ወደ መዝሙር ከኣ። ምኽንያቱ ምዕራፍ 28 ከኣ ናይ ወደ መዝሙር ጻውዒት እንታይ ኢልና ነርና ዝሓለፈ? ኪዱ ኢሉ ሓቂ፣ ኪዱ ናብ ብዘላ ዓለም ብስመ ኣብን ወልድን ቅዱስ እናጥመኩም ዝኣዝዝኩም ኩሉ ክሕልዉ ድማ እናማሃርኩም ደቀ መዛሙርተይ ግበርዎም ዝብል ድማ ናይ መን እዩ? ናብ ደቀ መዛሙርቲ እዩ ማለት እዩ። ናይ ሃዋርያት ጻውዒት ጥራሕ ኣይኮነን። ብፍላይ 28 ቁጽሪ 16 እንድሕር ደኣ ርኢናዮ ነቶም ደቀ ድማ ንዑ ኢልዎም ሓቂ። ስለዚ ንመን ኢኹም ኢልዎም? ንደቀ መዛሙርቲ ኢኹም ዝብሎም ዘሎ እምበር ንሃዋርያት ኢሉ ኣይጠቐሶምን ማለት እዩ። ስለዚ ናይ ነፍሲ ወከፍ ወደ መዝሙር እንታይ ኣለዎ? ጻውዒት ኣለዎ። ጻውዒቱ ከዓ እንታይ ክገብር እዩ? ነፍሳት ናብ ጎይታ ንኸምጽእ ማለት እዩ። ክምስክር፣ ዝረኣዮ ዘበለ ክነግር፣ ንስኻትኩም ከዓ ምሳይ ነርኩም ኢኹም እሞ እንታይ ክትገብሩለይ ኢኹም ከዓ ኢሉ፣ ክትምስክሩለይ ኢኹም ከዓ ኢልዎም ንሃዋርያት ማለት እዩ። ስለዚ ጎይታ ከዓ ዝምስክረሉ ሰብ ይደሊ እዩ ማለት እዩ። ክብሪ ንኣምላኽና ይኹን። ስለዚ ከመይ ጌርና ንምስክር፣ ከመይ ጌርና ነፍሳት ከዓ ናብ ጎይታ ነምጽእ ኢና ክንርኢ ማለት እዩ። ስለዚ ከመይ ጌርና ቅድሚ ኩሉ ክንገብሮ ዝግብኣና እንታይ እዩ? ፍረ ክንፈሪ ንደሊ ኢና ሓቂ፣ ነፍሳት ከነምጽእ ንደሊ። ግን ከዓ እንታይ ኣሎ? ዝሓተና ሪኳየርመንት ከዓ ኣሎ ማለት እዩ። ስቕ ኢልካ ከይድካስ ኣይትገብርን ኢኻ፣ ጎይታ ኣይተምጽእን ኢኻ። ቅድሚ ኩሉ እንታይ ወንጌል ምንጋር ብምንታይ ዝጅምር መሲልኩም? ብጸሎት እዩ ዝጅምር። ኣብ ባይታ ዘይትጽልየሉ እንድሕር ደኣ ኮንካ ነፍሲ ናብ ጎይታ ክመጽእ ኣዝዩ ከቢድ እዩ። That's why እንታይ ኢሉ ኣብ ማቴዎስ ምዕራፍ 11 ክዛረብ ከሎ ጎይታ የሱስ ኣቱም ጾር ዝኸበደኩም ኩላትኩም ናባይ ንዑ ኢሉ። ሓቂ ኣነ ከዕርፈኩም፣ ልበይ ትሑት ጾረይ ድማ ፈኲስ እዩ ምስ በለሲ ሽዑ ኸኣ ጾረይ ጾር። ስለዚ ጾር ጎይታ ክንጸውር ቅድም ጎይታ ይደሊ። እዚ ጾር ጎይታ ድማ እንታይ? ጾር መንግስቲ ናይ ጎይታ ክንጸውር ይደልየና ማለት እዩ። እቲ ጾር ካብ እንታይ ኢና ንጸሮ? ቅድም ኣብ ቅድሚ ኣምላኽ ብንብዓት ኢና ንዘርኦ ማለት እዩ። ብንብዓት ንዘርእ፣ ብእልልታ ድማ እንታይ ንገብር? ንዓጽድ። ክብሪ ንኣምላኽና ይኹን። ስለዚ እቲ ናይ ምዝራእ ግዜ መዓስ እዩ? ኣብ ጸሎት ኢኻ ቅድሚ ኩሉ እንታይ ትገብሮ? እትዘርኦ ማለት እዩ። ብንብዓት ጾር ተሰሚዕካ፣ መዓይቲ ጎይታ ኾንካ ጾር ናይ መንግስቲ ኣምላኽ ጼርካ ኢኻ እንታይ ትገብር? ብጸሎት ኢኻ ቅድም እንታይ ትገብር? ጾርካ ናብ ቅድሚ ኣምላኽ እተፍስሶ ማለት እዩ። ሽዑ ኸኣ ኣብ ግዜ ዓጺድካ ኬድካ ኸኣ ወንጌል ሰቢኽካ ኸኣ ንሰብ እንታይ ትገብሮ? ናብ ጎይታ ኸኣ ተምጽኦ ማለት እዩ። ስለዚ እቲ ቅድም ወንጌል እንነግረሉ መሳርሒ እንታይ እዩ? ጸሎት እዩ። ዘይትጽሊ እንድሕር ደኣ ኮንካ ወንጌል ሰቢኽካ ናብ ጎይታ ክተምጽእ ኣይትኽእልን ኢኻ። ምክንያቱ ጾር የብልካ፣ ንእግረ መንገድኻ ኢኻ ትኸይድ ዘለኻ እምበር ናይ ብሓቂ ከቢድካ ሰባት ናብ ጎይታ ክመጹ፣ ናይ ዘለኣለም ህይወት ክረኽቡ፣ ካብ ናይ ዘለኣለም ጥፍኣት ክድሕኑ ኣይኮንካ እንታይ ትገብር ዘለኻ። ተገዛዝልካ ልማድ ኮይንዎም ዝሰብኩ ሰባት ኣለዉ ማለት እዩ። ስለዚ ጾር ኮይንና ክንሰርሕ ከለና ግን ጎይታ ከኣ ምሳና ኮይኑ ከኣ እንታይ ይገብር? ይገብር ማለት እዩ። ክብሪ ንኣምላኽና ይኹን። ማርቆስ 10 ምሳቶም ኮይኑ ድማ እንታይ ይገብር ነበረ? ይገብር ነበረ። ስለዚ ምሳና ጎይታ ዝኸይድ እንታይ? ኣብ ውሻጠኻ ምስኡ ኮይና ክንጽሊ ከለና። ስለዚ እቲ ቀዳማይ ናይ ወንጌል መሳርሒ ጸሎት እዩ። ከመይ ጌርና ልቦም ናብ ኣምላኽ ክቐንዕ፣ ልቦም ክስበር ኢና እንታይ ንገብር? እንጽሊ ማለት እዩ። ስለዚ በዚ ነገር እዚ ምስ ጸለና ድማ ኬድና ካብ ኣካልካ እንታይ ንገብሮ? ወንጌል ድማ ንነግር። ጎይታ የሱስ ክርስቶስ ሙሉእ ለይቲ እንታይ ይገብር ኣብ ከረን ኮይኑ? ይጽሊ ነይሩ። ቀትሪ ከይዱ ከዓ ወንጌል ይሰብኽ። ስለዚ ናይ ወንጌል ናይ ምስባኽ ሓደ ውጽኢታዊ ዝገብሮ እንታይ እዩ? ናይ ጸሎት ህይወት እዩ ማለት እዩ። ስለ ነፍሳት ክትጽሊ ከለኻ ሓደ ናይ ኣምላኽ ሰብሲ ጆርጅ ሙለር ዝበሃል ትፈልጥዎ ትኾንኩም፣ ጀርመናዊ ዝነበረሲ ክጽሊ ከሎ ነፍሲ ወከፍ እንታይ ይገብሮም ነይሩ? ምጥራዝ ኣላቶ። ጥራዝ ሒዙ ስለ ነፍሲ ወከፍ ክድሕኑ ኣለዎም ኢሉ ዝጽልየሎም ዝነበረ ነፍሳት ኣብ ጥራዝ ሒዙ ስሞም ጽሒፉ ይጽልየሎም ነይሩ። ኩሎም እቶም ዝጸሓፎም ከዓ ጎይታ ተቐቢሎም። ክብሪ ንኣምላኽ ይኹን። እንታይ ይገብረሎም ነይሩ? ይጽልየሎም፣ ከይዱ ከዓ ወንጌል ይነግሮም። ገሊኣቶም ሽዑ ኣይተቐበሉን፣ ምስ ሞተ ግን ጎይታ ተቐቢሎም። እታ ጥራዝ ምስ ረኣይዋሲ ብምሉኣቶም እቶም ጽሑፋት ኣብኡ ዘለዉ ከይዶም ተዘርዘሮም ተዘርዘሮም ብምሉኣቶም ጎይታ ተቐቢሎም። ነፍሲ ወከፍ ሰብ ዝጽልየሉ ዝነበረሲ ጎይታ ተቐቢሉ። That's why ጸሎት ጻድቕ ብግብራ ብዙሕ ተስልጥ እያ ዝበለ ማለት እዩ። ክብሪ ንኣምላኽና ይኹን። ስለዚ ምስ ጎይታ ኮይንና ክንጽሊ ከለና ጎይታ ከዓ እንታይ ይገብር? ምሳና ኮይኑ ይዓይ። ንስኻ ምስ ጎይታ ኮንካ ትጽሊ፣ ጎይታ ከዓ ምሳኻ ኮይኑ ከዓ ይዓይ። ክብሪ ንኣምላኽና ይኹን። ስለዚ ምሳና ኮይኑ ክዓይ እንድሕር ደኣ ኮይኑ ጎይታ፣ ንሕና ኸኣ ጾሩ ተሰኪምና ምስኡ ኮይንና እንታይ ክንገብር ይግብኣና? ክንጽሊ ይግብኣና እዩ ማለት እዩ። ክብሪ ንኣምላኽና ይኹን። ስለዚ ከምቲ ነፍሲ ወከፍ ክንድሕኑ ንደልዮም ሰባት ቅድሚ ኩሉ ኣብ ውሽጣጠና እንታይ ክንገብሮም ይግብኣና? ክንጽልየሎም፣ ዋጋ ክንከፍለሎም ይግብኣና እዩ። ሰባት ክድሕኑ ድማ እናኸድና ድማ ወንጌል ነግሮም ከዓ ጥበብ የለና ሓቂ። እንታይ ዓይነት ወንጌል ኢና ክንነግሮም? መብዛሕትኡ ሳዕ ኣብዚ ኢና ነፍሲ ወከፍና እንታይ ንኸውን፣ እንታይ ክምስክር ኢና ንብል ሓቂ። ጎይታ የሱስ ክርስቶስ ብዙሕ ክንሰብኽ ኣይኮነን ንዓለማዊ ወይ ድማ ንዘይኣማኒ ነጊርና ማለት። ብዙሕ ዶክትሪን ክንዛረቦ፣ ብዙሕ ፍልጠት ክንነግሮ እውን ኣይኮነን ጎይታ ልኢኽና ማለት። እንታይ ደኣ ክንምስክር እዩ ነጊርና። እታ ወንጌል ትበሃል ድማ እንታይ? ሞትን ትንሳኤን ጎይታ የሱስ ክርስቶስ ምንጋር እያ። That's it። ሞትን ትንሳኤን ጎይታ የሱስ ክርስቶስ እንታይ ምግባር? ምንጋር። የሱስ ክርስቶስ ከም ዝሞተ፣ እንታይ ድማ ከም ዝገረ፣ ከም ዝተንስአ፣ ናብ ሰማይ ከም ዝዓረገ፣ ስሙ ዝጽውዕዎ ዘበሉ ድማ እንታይ ከም ዝገብር፣ ከም ዝመጽእ፣ ናብኡ ድማ ከም ዝሓድር ክንነግሮም ከለና ጥራሕ እታ ወንጌል ትበሃል። ምኽንያቱ ዓለማዊ፣ እቲ ሰብኣዊ ሰብሲ፣ እቲ ግዛዊ ሰብሲ ተሃገሮ እቲ መንፈሳዊ ነገር ክርድኦ ኣይክእልን እዩ። ስለዚ እቲ መሰረታዊ ነገር ኢና ንሰብ ንነግሮ፣ ናብ ጎይታ ከምጽኦ ዝኽእል። ብዙሕ ክትዕ፣ ብዙሕ ናብቲ ናቱ ትምህርቲ ኣቲኻ ምክታዕ እውን ኣየድልዮን እዩ። ምኽንያቱ መንፈሳዊ ነገር ክርድኦም ስለ ዘይክእል። ስለዚ ወንጌል ምስባኽ ማለት ሞትን ትንሳኤን ምንጋር ማለት እዩ። ንኣብነት ኢዚ ወይ ንወንጌል ክንነግሮ ከለና ከመይ ኢና ብቐሊሉ ወንጌል ንሰብኮ? ንኣብነት ኣብ ዮሃንስ ምዕራፍ 6 ስጋይን ደመይን ዘይበላዕኹም ህይወት የብልኩምን ኢልዎም። ሓቂ እንታይ ኢና ካብዚ ንምሃር እንተ ኢልና፣ ስጋ ምንም ጥቕሚ ከም ዘይብሉ ኢልካ ዳሕራይ መንፈስ እዩ ግን እንታይ ዝገብር ኢሉ? ህያው ዝገብር ኢልና ማለት እዩ። እንታይ ክምህር ስለ ዝደለየ ጎይታ ከምኡ ዝብል ዘሎ ብዚ? ጎይታስ እንታይ እዩ? ብስጋ ምፍላጥ ንጎይታ ጥራሕስ እንታይ ኣይኮነን፣ ንሰብ እንታይ ክገብሮ ኣይክእልን፣ ከድሕኖ ኣይክእልን። የሱስ እንታይ ክርስቶስ ሕጂ እንታይ እዩ? መንፈስ እዩ ማለት እዩ። ጎይታ እንታይ ኢሉ? መንፈስ እዩ ኢሉ። ሓቂ ነው። ኣብ ካልኣይ ቆሮንቶስ ምዕራፍ 3 ቁጽሪ 6 ኣብቲ ምስ ጎይታ ዘሎ ድማ እንታይ ኣሎ? ሓርነት ኣሎ ኢሉ። ስለዚ ንጎይታስ ብመንፈስ ክትፈልጦ እዩ ጎይታ ዝደሊ እምበር ብስጋ። ሕጂ ንኣብነት ብዙሕ ሰብ እኳ ብፍላይ ኣብቲ ክልል ናይ ክርስትና ዝበሃል ዓንኬል ዘሎ፣ ብዛዕባ የሱስ ነጊርካዮ፣ ብዙሕ ታሪኽ ነጊርካዮ፣ እወ እዚ ደኣ ኣነስ ኣምነሉ እንደ ይፈልጦ እየ ዝብለካ። ሓቂ እንደ ክትሰብኩ ከለኹም ከምኡ ኣጋጢምኩም ኣሎ ዶ? እወ ኣነ እውን እኳስ የሱስ ከምዚ ከም ዝገበረ፣ ተኣምራት ከም ዝገበረ፣ ከምዚ ከም ዝገበረ፣ ከምዚ ከም ዝገበረ፣ ከምዚ ከም ዝገበረ ይፈልጥ እንደ፣ እንታይ ሓድሽ ነገር ክትነግረኒ ኢኻ? እዚ ደኣ እሞ ይኣምነሉ እንደ ይብለካ ማለት እዩ። ግን እንታይ ኢሉ? ብስጋ እዩ ዝፈልጦ ዘሎ ንየሱስ፣ ብታሪኽ እዩ ዝፈልጦ ዘሎ እምበር መንፈስ ቅዱስ ኣብ ውሽጡ እንታይ ይገበሮ? ኣይፈልጦ። ስለዚ ጎይታስ እንታይ ምዃኑ? መንፈስ ምዃኑ እንታይ ክትነግሮም ኣለካ? ክትነግሮም ኣለካ ማለት እዩ። እዚ ኸ እንታይ ማለት እዩ? የሱስ ክርስቶስ ብስጋ ከም ዝተገልጸ፣ የሱስ እንታይ ኣምላክ ንሱ እንታይ ገይሩ? ስጋ ለቢሱ እንታይ ከም ዝገበረ? ከም ዝተገልጸ፣ ድሓር ድማ እንታይ ከም ዝኾነ? ምእንቲ ሓጢኣትና ድማ እንታይ ከም ዝኾነ? ከም ዝሞተ፣ ምእንቲ እንታይ? ምእንቲ ሓጢኣትና፣ ምእንቲ ኣበሳና ድማ ንምትዕራቕና ድማ ኣብ መስቀል ቀራንዮ እንታይ ከም ዝገበረ? ከም ዝሞተ፣ ድሓር ድማ እንታይ ገበሮ? ኣምላኽ ድማ ካብ ሙታት ከም ዝተንስኦ፣ ድሓር ድማ ርእሱ ንምስክር ድማ 40 መዓልቲ ምስ ሃዋርያት ከም ዝተመላለሰ፣ ድሕሪኡ ድማ ናብ ሰማይ ናብ ኣቦ ከም ዝዓረገ፣ ድሓር ድማ ነቶም ዝጽውዕዎ ዘበሉ ድማ እንታይ ኮይኑ? መንፈሱ ልኢኹ ድማ ናብ ኣቦ ንጽዋዕ እሞ ምእንቲ ክርስቶስ ኢሉ ድማ መንፈሱ ልኢኹ ናባና ከም ዝሓድር ኢኻ ትሰብኮ ማለት እዩ። ስለዚ እታ ንነፍሲ ወከፍ ምስጢር እንታይ? ስሙ ንዝጽውዑ ዘበሉ እንታይ ከም ዝገብሮም? ከም ዝቕበሎም፣ መንፈሱ ከም ዝልእኽ፣ ህይወት ዘለኣለም ከም ዝረክብ ኢኻ ትነግሮ ማለት እዩ። ከምኡ ዝበሃል ዘሎ እዩ ዝብለካ ሽዑ። ሓቀይ እንዴ? ከምኡ እዮም ኢሎሞ እቶም እንጌራ በሊዖም ዝሰዓብዎ ልዕሊ 5,000 ዝኾኑ ህዝብስ እንታይ እዮም ኢሎሞ? እዚ ንምስምዑ ጭንቂ እዩ ኢሎሞ ገዲፎሞ ከይዶም። ናብ 6 ናይ ወንጌል ዮሃንስ ማለት እዩ። እቲ ናይ ብሓቂ ወንጌል ግን እሱ እዩ። ስጋይ እንተዘይበላዕኹም ደመይ ድማ እንተዘይሰተኹም እንታይ የብልኩም? ህይወት የብልኩም። ብዛዕባ ቅዱስ ቁርባን ኣይኮነን ዝዛረብ ዘሎ፣ ብዛዕባ መኣዲ ጎይታ ኣይኮነን ዝዛረብ ዘሎ። እንታይ ደኣ ይዛረብ ዘሎ? ብዛዕባ ጎይታ የሱስ ክርስቶስ ምእንቲ ሓጥኣን ክመውት ምዃኑ፣ እንታይ ድማ ክኸውን ምዃኑ፣ ክትንስእ ምዃኑ። እሞ ንየሱስ ብስጋ ስለ ዝረኣይዎ፣ እንጌራ ስለ ዝበልዑ እንታይ ኣይኮነን? ህይወት ረኽቡ ማለት ኣይኮነን። ህይወት ትረክብ እንታይ? በቲ ውዱእ ምኽሪ ኣምላኽ፣ በቲ ውዱእ ስራሕ ኣምላኽ ኣሚንካ ኢኻ ህይወት ዘለኣለም ትረክብ ማለት እዩ። ስለ እንጌራ ስለ ዝበላዕኹም ህይወት የብልኩም። ኣነ እቲ ናይ ሓቂ እንጌራ ህይወት እየ ኢሉ ማለት እዩ። ስለዚ ኣብቲ ወላ ጎይታ ፈውስ ፈዊስካ፣ ዓይንትኻ ከፊትልካ፣ ወላ ብእግርኻ ብሓንካስ ነርካ ርኢኻ ከይድካሲ ህይወት ዘለኣለም ኣለካ ማለት ኣይኮነን። ምኽንያቱ እንታይ ኢኻ? ንክርስቶስ ብስጋ ኢኻ ትፈልጦ ዘለኻ እምበር፣ በቲ ናይ ትንሳኤኡ ኣይኮንካን ትፈልጦ ዘለኻ። ስለዚ ሞትን ትንሳኤን ብምእማን ኢና እንታይ ንገብር? ህይወት ዘለኣለም እንረክብ ማለት እዩ። ክብሪ ንኣምላኽና ይኹን። ስለዚ እንታይ ኢልኩም ወንጌል ትሰብኩ? እንታይ ኢልና ወንጌል ክንሰብኽ ዘለና? ስለዚ ሕጂ ስም የሱስ እንተጸዊዕካ፣ የሱስ ሞይቱ እዩ ምእንቲ ሓጢኣትና፣ የሱስ ተንሲኡ እዩ ምእንቲ ጽድቅና፣ ሕጂ ድማ ኣብ የማን ኣምላኽ ኣሎ። ሕጂ ድማ የሱስ ኢልካ ስሙ እንተጸዊዕካ እንታይ ክገብር እዩ? ናብ ህይወትካ እንተኾይኑ ክኣቱ እዩ፣ ክመጽእ እዩ ኢልና ኢና ወንጌል ንሰብኽ ማለት እዩ። እዚ ወንጌል ጎይታና የሱስ ክርስቶስ እዩ። እንታይ ንገሩ? የሱስ ክርስቶስ ከም ዝመጽእ፣ ህይወት ድማ ከም ዝኸውን። ንዓይ ዝበልዓኒ እንታይ ክገብር እዩ? ብህይወት ከነብር እዩ። ስለዚ ነዘን ቃል እዚአን ኣሚኑ፣ እተን ቃል ድማ እንታይ እየን? ህይወትን መንፈስን እየን። ንዐን ዝጽውዕ እንታይ ይገብር? ልክዕ የሱስ ክርስቶስ ኣብ ህይወት ሰብ እንታይ ኮይኑ ይኣቱ ማለት እዩ። መንፈስ ቅዱስ እንታይ ይገብር? መንፈስ ክርስቶስ ወይ ድማ መንፈስ ቅዱስ ናብ ውሽጢ ሰብ እንታይ ይገብር? ይኣቱ ማለት እዩ። እዚ የሱስ ኢልና ክንጽውዖ ከለና ኣቦ ድማ ምእንቲ የሱስ ኢሉ እንታይ ይገብር? መንፈስ ቅዱስ ናብ ልቢ ሰብ እንታይ ይገብሮ? ይኣቱ ማለት እዩ። ክብሪ ንኣምላኽና ይኹን። ስለዚ that's why ኣብ ካልኣይ ቆሮንቶስ ደጊምሲ ሕጂ እኳ ብመንገዲ ስጋ ንሓደ እኳ ኣይንፈልጥን ኢና፣ ንክርስቶስ ከም ምንም እኳ ብመንገዲ ስጋ ፈሊጥና እንተኾንና ኢሉ፣ ሕጂና ከምኡ ጌርና ኣይንፈልጦን ኢና። ምኽንያቱ ምስኡ በሊዖም እዮም፣ ምስኡ ሰትዮም እዮም፣ ምስኡ ገይሮም እዮም። But that's not the salvation ማለት እዩ። እሱ ኣይኮነን ግን እቲ ምድሓን። እቲ ምድሓንሲ፣ ምኽንያቱ ኩሎም ገዲፎሞ ከይዶም እዮም። እቲ ምድሓን እንታይ እዩ? ስሙ ጸዊዕካ፣ ነቲ ውዱእ ምኽሪ ኣምላኽ ተቐቢልካ ኢኻ እንታይ ትገብር? እትድሕን ማለት እዩ። ስለዚ ንዘይኣማኒ ንዓለማዊ ወንጌል ክትሰብኩ ከለኹም ብዙሕ ታሪኽ ናይ የሱስ ክርስቶስ ኣይኮነን ዘድልየኩም። እታ ሲምፕል ሞትን ትንሳኤን ናይ ጎይታ የሱስ ክርስቶስ ምንጋር ኣለካ። ምኽንያቱ ናብ ኮለል ናብ ዓንከለል እዮም ዘእትዉኻ ኣብ መወዳእቱ። እወ፣ እወ፣ ወላ ንሕና ኣብለካ፣ ኧረ፣ ወላ ንሕና ኣብለካ። እወ፣ እታ መጽሓፍ ቅዱስ እንድያ፣ እዚኣ ንኣምና ኣብለካ። እሞ ንስ የሱስ ብስጋ ኢኻ ፈሊጥካዮ ዘለኻ፣ ብታሪኽ ኢኻ ትፈልጦ። ብታሪኽ ኩሉ ሰብ ንየሱስ ይፈልጦ እዩ። ወላ እቲ ሙስሊም ዝበሃል እዩ ዝፈልጦ ንየሱስ ብታሪኽ። ከምዚ ከምዚ ገይሩ፣ እወ፣ ሚራክል ደኣ ገይሩ። ብስጋ ኣይኮና ንፈልጦ ንሕና። እንታይ የሱስ ክርስቶስ ግና ምስ ጸዋዕና ግና እቲ መንፈስ፣ እቲ ህያው ዝገብር መንፈስ ኢልዎ ዘሎ ኣብ ቀዳማይ ቆሮንቶስ ምዕራፍ 15፣ እቲ ቀዳማይ ኣዳም እንታይ ኮይኑ? ህያው ነፍሲ ኮይኑ፣ ሓቂ። እቲ ዳሕራይ ኣዳም ግና እንታይ ኮይኑ? ህያው ዝገብር መንፈስ ኮይኑ እዩ ተገሊጹ። ሕጂ እንታይ እዩ ጎይታ የሱስ ክርስቶስ? ህያው ዝገብር መንፈስ። ንመንፈስና እንታይ ይገብሮ ማለት? ህይወት ዝህቦ። የሱስ ምስ በልካዮሲ፣ ምስ ጸዋዕካዮ፣ ብእምነት ካብ ውሽጢ ልብኻ ጨዲርካ የሱስ ኢልካ ምስ ጸዋዕካዮስ እንታይ ይገብር? ህይወት ይህበካ። ህይወት ዝህብ መንፈስ ኮይኑ ማለት እዩ። ክብሪ ንኣምላኽና ይኹን። ስለዚ ጎይታስ እንታይ ኢሉ? ሕጂ ንጎይታ ብስጋ ኣይኮና እንታይ ንገብሮ? ንፈልጦ ዘለና። እንታይ ደኣ? መንፈስ ኢና ንፈልጦ። ክብሪ ንኣምላኽና ይኹን። ስለዚ that's why ኣብ ካልኣይ ቆሮንቶስ ምዕራፍ 3 ድማ ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ ኢሉ፣ ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ እንታይ ኣሎ? ሓርነት ኣሎ። ጎይታስ እንታይ እዩ? መንፈስ እዩ። ስለዚ ነቲ መንፈስ ጎይታ እንታይ ክገብሮ ኣለዎም? ካብ ውሽጢ ልብኻ ማዕሙቕ ንማዕሙቕ ይጽውዖ ኢሉ ሓቂ። መዝሙር ዳዊት ሕጂ ካብ ማዕሙቕ ልቡ ሰብ ምስ ሰብ ወንጌል ምስ ነገርካዮ፣ ሞትን ትንሳኤን ሕጂ ስሙ እንተጸዊዕካ፣ ብእምነት ካብ ውሽጢ ልብኻ የሱስ ኢልካ እንተጸዊዕካ እንታይ ክትገብር ኢኻ? ህይወት ዘለኣለም ክትረክብ ኢኻ። የሱስ ድማ ሕጂ ናብ ውሽጥኻ ክኣቱ እዩ ምስ በልካዮ፣ ሽዑ እንታይ ክትገብሮ ክትክእል ኣለካ? ንሰብ ምስ ስም የሱስ ጸዊዕ ኢኻ ትብሎ። ስም የሱስ ጸውዕ ኢልዎ ቀዳመይቲ ሓቂ፣ ስም የሱስ ጸውዕ። ንሳኦልኩም ስም የሱስ ጸውዕ። ምትሓትካ ድማ ተነሳሕ፣ ሽዑ ድማ ተጠመቕ። ስለዚ ስም የሱስ ክጸውዕ ኢና ቅድሚ ኩሉ ንሰብ ክንነግሮ ዘለና። ምስ ነገርናዮ፣ ብፍላይ ንሕና ጽን ኢሉ ሰብ ሕጂ ስም የሱስ ጸዊዕካ እንታይ ኣለካ? ህይወት ዘለኣለም ኣለካ። ክብሪ ንኣምላኽና ይኹን። ንሱ ንዝጽውዕዎ ዘበለ እንታይ እዩ? ሃብታም ኣምላኽ እዩ። ልክዕ በታ ዝጸውዓ መዓልቲ እንታይ ይገብሮ? ሽዑ እዩ መንፈስ ቅዱስ ዝሕተም። ናይ ምድሓንና ወንጌል ምስ ሰማዕና እንታይ ገርና? ማሕተም መንፈስ ቅዱስ ውሽጥና እንታይ ገይሩ? ተሓቲሙ እዩ። ልክዕ the day we heard the word of salvation ማለት እዩ። ስለዚ ከምዚ ጌርና እንታይ ክንገብሮ ይግባኣና? ንወንጌል ክንነግሮ ይግባኣና። ሲምፕል ጋስፕል። ድሕሪኡ ኸ ስም የሱስ ምስ ጸውዐ፣ ምስ ተሓጎሰ፣ ህይወት ኣምላኽ ምስ ተረኸበ ኸ እንታይ ክንገብር ይግባኣና እዩ? ክንሳሕ ከኣ ክንነግሮ ኣለና። ክንሳሕ ከኣ ክንነግሮ ኣለና። ሓቂ። ምኽንያቱ ብፍላይ እታ ዝደሓንካላ መዓልቲ፣ ዝተረዳእትካ መዓልቲ፣ ብኣ ጥራሕ ኣዊጁ ዝኸይድ እሞ ኸኣ ዘይተናስሐ ሰብ ካብ ሓጢኣቱ ምሉእ ዘመኑ ኣሸጋሪ እዩ ዝኸውን። ምሉእ ዘመኑ ብዛዕባ ሓጢኣት ዘለዎ ኣመለኻኽታ ብጣዕሚ ፎኪስ እዩ ዝኸውን። ምኽንያቱ ሓጢኣት ማዕረ ክንድኡ ከቢድ ገይሩ ኣይቆጽሮን እዩ። እታ ዝድሓንካላ መዓልቲ፣ እታ ናብ ጎይታ ዝመጻእካላ መዓልቲ፣ ንሕና እውን ወንጌል ክንነግር ከለና እንታይ ክንገብሮም ይግባኣና? ልክዕ ስም የሱስ ምስ ጸውዐ ሓጢኣቱ ክናሳሕ ከም ዘለዎ ከዓ ክንነግሮ ኣለና። ሓጢኣተኛ ምዃኑ፣ ኣበሰኛ ምዃኑ፣ ጎይታ ምእንቲ ሓጢኣቱ ከም ዝሞተ እሞ ኣዝዩ ድማ እንታይ ከም ዝኾነ፣ ብዙሕ ሓጢኣት ከም ዘለዎ ምእንቲ ክትረትዕሲ እንታይ ግበር ኢሉ? ባዕልኻ ተዛረብ ኢሉ። ተዛሪቡ ብኣፉ ተኣሚኑ እንታይ ክገብር ኣሎ? ሓጢኣቱ ኣብ ቅድሚ ጎይታ እንታይ ክገብር ኣሎ? ከፍስሶ ክኽእል ኣለዎ ማለት እዩ። ስለዚ ክንሳሕ ድማ ክንነግሮ ይግብኣና እዩ። ልክዕ ምስ ነገርካዮ ንሰብ እንታይ ኢሉ? ምዕራፍ 16 ናይ ወንጌል ዮሃንስ፣ እቲ መንፈስ ምስ መጸ ድማ ንዓለም ብዛዕባ ሓጢኣታ እንታይ ክገብራ ኢሉ? ብዛዕባ ጽድቂ፣ ብዛዕባ ፍርዲ ምስ በለ፣ ብዛዕባ ሓጢኣታ ግን እንታይ ይገብራ እዩ? ክረትዓ እዩ። ስለዚ when the life of Christ ኣብ ህይወትና ምስ መጸ፣ ህይወት ክርስቶስ ናብ ህይወትና ምስ መጸ እንታይ እዩ ዝገብረካ? ብዛዕባ ሓጢኣትካ እዩ ዘርእየካ። የርእየካ ሓጢኣትካ ማለት እዩ። ሽዑ እንታይ ትገብር? ትንሳሕ ማለት እዩ። እዚ ንሓድሽ ኣማኒ ምናልባት ሽዑ ምስ ወዓዮ ህይወት ኣምላኽ ምስ ተሓጎሰ ድማ እንታይ ክንገብሮ ይግባእ? ክንሳሕ ከም ዘለዎ፣ ልቡ ድማ ናብ ኣምላኽ ከፍስስ ከም ዘለዎ ድማ ክንነግሮ ክንክእል ኣለና ማለት እዩ። ወላ ጎይታ ሻዕታ ህይወት ዝተቐበለላ መዓልቲ እንታይ ገይሩ እዩ? ጎይታ ሓጢኣቱ ሓዲጉሉ እዩ። ንዕኡ ንተመክሮ ግን እንታይ ክገብር ክኽእል ኣለዎ? ክንሳሕ ክኽእል ኣለዎ። ንዕኡ ህይወትና ንኽጥዐ ግን ክንሳሕ ክኽእል ኣለዎ። ስለዚ ክቕበል ከሎ ክንሳሕ ከም ዘለዎ፣ ካብ ሓጢኣቱ ክናዘዝ ከም ዘለዎ፣ ኣበስኡ ድማ ንጎይታ ክሓድገሉ ድማ እንታይ ክገብሮ ከም ዘለዎ፣ ኣነ ሓጢኣተይ ኣፍለጥኩኻ፣ ንስኻ ድማ እንታይ ገበርካለይ ኢሉ፣ ሓጢኣተይ፣ እከይ ሓጢኣተይ ይቕረ በልካለይ ከም ዝብል፣ ልክዕ እታ ሰዓት እቲኣ እንታይ ክገብሮ፣ ሓጢኣቱ ኣበሰኛ ምዃኑ ኩሉ ኣብ ቅድሚ ኣምላኽ ልቡ የፍስስ። ሽዑ ንሽዑ ድማ እንታይ ይገብር? ሕድገት ሓጢኣት ከም ዝርከብ ከኣ ድሕሪኡ ከኣ ትነግሮ ማለት እዩ። እዚ ሓጢኣቱ ጥራሕ ኣይኮንካን ካልእ ሰብ ተፍልጦ። ምስ ጸለየ ኸኣ ሕልንኡ ድማ ብኡ፣ ብፍላይ ናይ ሓድሽ ኣማኒ፣ ብፍላይ ኣብ ንስሓ ምስ ኣተወ፣ ነብሱ ስለ ዝርእያ ኣዝያ ርኽስቲ፣ ኣዝያ ፍንፍንቲ ምዃና ስለ ዝፈልጥ፣ ወላ ተናሲሑ ብዙሕ ዝጸሪ እውን ኣይመስሎን። ሽዑ ካብ ቃል ኣምላኽ ከፊትካ ኸኣ ብዛዕባ ሕድገት ሓጢኣት ከኣ ተካፍሎ ማለት እዩ። ስለዚ ድሕሪ ንስሓ ድማ እንታይ ኣሎ? ሕድገት ሓጢኣት። ስም የሱስ ትጽውዕ፣ ትድሕን፣ ሕድገት ሓጢኣት ትረክብ። መሊሱ ድማ ሓጢኣቱ ይናዘዝ፣ ሕድገት ሓጢኣት ከም ዝረክብ ድማ ክትነግሮ ድማ ኣለካ ማለት እዩ። ሓጢኣቱ ከም ዝተሓድገሉ ኣብ ግብረ ሃዋርያት ምዕራፍ 10፣ ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኣለዉ ኢሉ። ክብሪ ንኣምላኽና ይኹን። ስለዚ ብኡ ዝኣምን ዘበለ ብስሙ ሕድገት ሓጢኣት። ስለዚ እታ ብስሙ ምእማን፣ ሓጢኣቱ ብምእማን እንታይ ይገብር እዩ? ሕድገት ሓጢኣት ከም ዝረኽበሉ፣ ጎይታ ንኹሉ ሓጢኣቱ እንታይ ከም ዝገበረሉ፣ ከም ዝሓደገሉ ክንነግሮ ይግብኣና እዩ። ሓጢኣቱ ካብ ምብራቕ ክሳብ ምዕራብ እንታይ ከም ዝገበሮ፣ ከም ዘርሓቖ፣ ከም ምርሳዕ ባሕሪ እንታይ ከም ዝገበሮ፣ ከም ዝረስዖ፣ ኣብ ትሕቲ እግሪ ጎይታ እንታይ ከም ዝገበሮ፣ ከም ዝረገጾ፣ ዳግም ድማ መሊሱ ከም ዘይዝክሮ፣ ሓድሽ ህይወት፣ እቲ ቀዳማይ ኣዳም እንታይ ኮይኑ ኣብኡ ተወዲኡ ናብቲ ዳሕራይ ኣዳም ዝኾነ ድማ ከም ዝኣተወ፣ ናብ ክራይስት ከም ዝኣተወ ክንነግሮ ከኣ ኣለና ማለት እዩ። ስለዚ እቲ ቅድም ዝነበሮ ናብራ እንታይ ከም ዝኾነ ኦረዲ ጎይታ እንታይ ገይርዎ እዩ? ወዲእዎ እዩ ማለት እዩ። ጎይታ ድሕሪ ደጊም እንታይ ይገብሮኒ? ኣይዝክሮን ኢልና እንታይ ክንገብሮ ይግባኣና እዩ? ካብቲ ናይ ኩነኔ፣ ካብቲ ናይ ፍርሂ፣ ኣነስ ከምዚ እየ ካብ ምባል ሽዑ ከተናግፎ ክትክእል ኣለካ ማለት እዩ። ክብሪ ንኣምላኽና ይኹን። ብፍላይ ናይ ሓድሽ ኣማኒ ሕልና is very sensitive፣ ብጣዕሚ ሰንሲቲቭ እዩ። ልክዕ ብርሃን ምስ ረኸበልካ ንእሽቶ ሓጢኣት ከይተረፈት እያ ንዓኻ እንታይ ትገብረካ? ተጉህየካ ማለት እዩ። ስለዚ እንታይ ክንገብሮም ይግባኣና? ሻዕ ኣብታ እዋን እቲኣ ንጹህ ሕልና ከም ዘለዎም፣ ጎይታ ሓጢኣቶም ከም ዝሓደገሎም ብርግጽ ከነረድኦም ክንክእል ኣለና። ብኡ ብደሙ ምድሓን ማለት ድማ ከምቲ ኣብቲ ጸግኡ ሕድገት ሓጢኣት ኣለና እዩ። ጎይታ ምሉእ ብምሉእ 100%፣ not 99%, not 99.8%፣ ገለ ድማ ጎይታ ዘይሓደጎ ሓጢኣት የለን። ኩሉ ጎይታ እንታይ ገይርዎ እዩ? ሓዲግዎ እዩ፣ ደምሲስዎ እዩ ኢልና ድማ ነግሮም ማለት። ክብሪ ንኣምላኽና ይኹን። ስለዚ ነቲ ናይ ቀዳማይ ኣዳም ሓጢኣት እንታይ ገይርዎ? ዳሕራይ ኣዳም ክርስቶስ ምስ መጸሲ ነቲ ቀዳማይ ኣዳም እንታይ ገይርዎ? ዓጽይዎ። That's it። ጎይታ ሻትዳውን ገይርዎ እዩ፣ ወዲእዎ እዩ፣ ዓጽይዎ እዩ ኢልና ንሰባት እዚ ጥዑም ብስራት እዚ ክንነግሮም ይግባና። You know, the best gospel is forgiveness of sin። ሕድገት ሓጢኣት ኢና ንሰብ ክንነግሮ ዘለና። ክብሪ ንኣምላኽና ይኹን። ድሕሪ እዚ ኸ ሓጢኣቱ ምስ ተሓድገሉ ኸኣ ህይወት ዘለኣለም ከም ዘለዎ ድማ ክንነግሮ ይግባና። ወላ ኣብ ውሽጡ ተረዲእዎ ክንሱ፣ ኣብ ውሽጡ ፈሊጥዎ ክንሱ፣ ብቓል ኣምላኻዊ መንገዲ ድማ እንታይ ክንገብሮ ይግባኣና እዩ? ርትዒ ክረክብ፣ ፕሩፍ ክረክብ፣ ቃል ወይ ብክልተ ወይ ብሰለስተ ይጸንዕ፣ ምስክር ብክልተ ወይ ብሰለስተ ይጸንዕ እሞ ብቓል ኣምላኽ ድማ እንታይ ክንገብሮ ይግባኣና እዩ? ነቲ ኣብ ህይወቱ ኣስተማቒርዎ ዘሎ ድማ ርግጽ ክንገብረሉ ይግባኣና እዩ። ንዝኾነ ነገር ቃል ኣምላኽ ኢና ንደልየሉ፣ ሓቂ ጥቕሲ ንደልየሉ እንዲና፣ ፕሩፍ ንደልየሉ እንዲና። ልክዕ ድማ ጎይታ ምስ ተቐበለ ድማ ሰብ ነቲ ኣስተማቒርዎ ዘሎ ኣብ ህይወቱ ጥዒምዎ ዘሎ ነገር እንታይ ንገብረሉ? ብቓል ኣምላኽ ጌርና ድማ ንጽንዓሉ፣ ማሕተም ንገብረሉ ማለት እዩ። This is right። ድሒንካ ዲኻ? እወ ድሒነ። መን ኢልካ? መጽሓፍ ቅዱስ ኢሉኒ። ክብሪ ንኣምላኽ። እንታይ ኢልካ? ቃል ኣምላኽ ኢሉኒ። ብኸመይ? ቃሉ እሙን እዩ። ኣብ ህይወተይ ከዓ መንፈስ ኣምላኽ ከዓ ኣለኒ፣ ይምስክረለይ ከዓ። ንጎይታ የሱስ ክርስቶስ መን መን ይመስክርሉ? ኣቦ መስኪሮምሉ፣ እተን ጽሑፋት መስኪረናሉ፣ ዮሃንስ መጥመቕ መስኪሩሉ፣ ግብሪ ኣምላኽ መስኪሮምሉ፣ እቲ ኩሉ ግብርታቱ ዝገብሮ ዝነበረ ጎይታ የሱስ ግብሪ መስኪሩሉ። ሓምሻይ ከዓ መን ይመስኪሩሉ? ኣቦ መቸም። ስለዚ ብዙሕ መሰኻኽር እዩ ዘሎ ማለት። ሕጂ እቲ ወላ ኣብ ህይወትና ኣብ መንፈሳዊ ህይወት ክንነብር ከለና እውን ገለ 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 ናይ መንፈሳዊ ተመክሮ ምስ ጠዓምና ንደልየሉ፣ ጥቕሲ ንደልየሉ፣ ሓቂ ዶ? ፕሩፍ ንደልየሉ። እዚኣ ሲ ምናልባት ኢና ድኾነ ዓይነት መንፈሳዊ ልምድ ምስ ተለማመድና ሲ መጽሓፍ ቅዱሳዊ ክኸውን ዘሎ እምበር ድኾነ ዓይነት ሰብ ልምድ ዘይንቕበል፣ ሓቂ? ሕጂ ነዚ እዚ ኣማኒ ድማ ኣብ ህይወት ዝተማሃሮ ወላ ሓቂ እንተኾነ 100% ሹር እንተኾነ ድማ ኮንፊደንት ንኽረክብ ድማ ጽሑፋት ከነርእዮ ድማ ይግባኣና። ኣምላኽ በቲ ሓደ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ምእንቲ ከይጠፍእ ብወዳ በጃ ስለ ዘብል ዓለም ክንድዚ ኣፍቀራ እዩ። እንታይ ክረክብ? ናይ ዘለኣለም ህይወት ምእንቲ ክረክብ። ስለዚ ብወዱ ብምእማን እንታይ ገይሩ እዩ? ናይ ህይወት ዘለኣለም ከም ዝረኸበ እንታይ ክንገብሮም ይግባኣና? ክንነግሮም ይግባኣና። ስለዚ ናብ ጎይታ ክነምጽኦም ከለና ቅድም ጎይታ እንታይ ምዃኑ፣ መንፈስ ምዃኑ፣ ሞትን ትንሳኤን ጎይታ ይነግሮም። ድሕሪ ድማ ስም የሱስ ክጽውዑ ከም ዘለዎም፣ እዚ ስም የሱስ ምስ ጸውዑ ድማ ክንስሑ ከም ዘለዎም፣ ምስ ተነስሑ ድማ ሓጢኣቶም ከም ዝተሓድገሎም፣ ሓጢኣቶም ምስ ተሓድገሎም፣ ከም ዝተሓድገሎም ምስ ነገርናዮም ድማ ህይወት ዘለኣለም ድማ ከም ዘለዎም ድማ ክንነግሮም ይግባኣና። እዚ ስቴፕ እዚ ፎሎው እንተገበርናዮ ጽቡቕ እዩ። ብወዲ ዝኣምን ናይ ዘለኣለም ህይወት ኣላቶ። ብወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ከቶስ እንታይ ኣይገብራን ኢሉ? ኣይርእያን ኢሉ። ተወዲኡ። ብወዲ ዝኣምን ግን እንታይ ኣላቶ? ህይወት ኣላቶ። ወዲ ዘለዎ ህይወት ኣለዎ ኢልና በቃ። የሱስ ክርስቶስ ሕጂ ኣብ ውሽጥኻ ኣትዩ ኣሎ እሞ እንታይ ሂብካ ኣላ? ናይ ዘለኣለም ህይወት ረኺብካ ኣለኻ። እታ ኣብ ውሽጥኻ ረኺብካያ ዘለኻ ሓጎስ፣ እታ ኣብ ውሽጥኻ ረኺብካያ ዘለኻ ሰላም፣ እታ ኣብ ውሽጥኻ ረኺብካያ ዘለኻ ፍስሃ፣ ዕረፍቲ፣ ኩሉ እንታይ? የሱስ ክርስቶስ እዩ ኢልና ክንነግሮ። እዚ እቲ ፍረ ናይቲ ናይ ዘለኣለም ህይወት እዩ ኢልና። መንግስቲ ኣምላኽ ብምንታይ እያ? ብሓጎስ፣ ብሰላም መንፈስ ቅዱስ እምበር ብብልዕን መስተን ኣይኮነትን። ስለዚ እዚ ሕጂ ረኺብካዮ ዘለኻ ሓጎስ፣ እዚ ሕጂ ረኺብካዮ ዘለኻ ሕድገት ሓጢኣት ናይ ምንታይ? ውጽኢት ናይቲ ናይ ዘለኣለም ህይወት እዩ። ውጽኢት ናትና መንግስቲ ኣምላኽ ኣቲኻ ምህላውካ እዩ ኢልና እንታይ ክንገብሮም ይግባኣና? ክንነግሮም ይግባኣና። ምክንያቱ ልክዕ ወይ ምስ ተሓጎሰ ሲ ፊልጶስ ዝክርዎ ኒኹም ምስ ተጠመቐ ሲ ባህ ኢልዎ ድማ ከደ ኢሉ። በቃ ወንጌል ሽዑ ነጊርዎ፣ ሶሪ፣ ስሉብ ኢትዮጵያዊ ክብል እየ። ፊልጶስ ወንጌል ምስ ነገሮ ነቲ ስሉብ ኢትዮጵያዊ ሲ በቃ ብዛዕባ ኢሳያስ ምዕራፍ 53 ምስ ተርጎመሉ ኩሉ ድማ እነሆ ማይ ከይጥመቕ ድማ እንታይ ክልክለኒ ምስ በሎ ምስ ተጠመቐ ሲ ፊልጶስ ሽዑ ጎይታ ወሲድዎ ማለት እዩ። ዳሕራይ ግን እቲ ስሉብ ኢትዮጵያዊ ባህ እናበሎ ከደ ይብለና። ስለዚ ልክዕ እቲ ጎይታ ድማ ናብ ጎይታ ምስ መጸ ድማ ህይወት ክርስቶስ ምስ ተቐበለ ድማ ኣብ ውሽጡ ሰብ እንታይ ይገብር? ባህ ይብሎ፣ ሓጎስ ይስምዖ፣ ሰላም ይስምዖ። ሽዑ እዚ ምልክት ናይ ዘለኣለም ህይወት እዩ ኢልካ ክትነግሮ ይግባኣና ማለት እዩ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። ብወዲ ኣምላኽ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም። እታ ብሓቂ ብሓቂ፣ ትሩሊ ትሩሊ ኩልኩሎስ ኣስሚሩ ኣሎ ጎይታ ማለት እዩ። ክብሪ ንኣምላኽና ይኹን። ስለዚ it's real። ናይ ዘለኣለም ህይወት ድማ ብሕጂ ክረክብ ከም ዘይኮነ፣ ኦረዲ እንታይ ከም ዝገበሮ፣ ከም ዝረኸቦ፣ ብዛዕባ ናይ ዘለኣለም ህይወት መጻኢ ክንረኽቦ ኣይኮንና ንጽሊ። እንታይ ደኣ ሕጂ ከም ዝተቐበልና እዩ። ብወዲ ዝኣምን ሕጂ ናይ ዘለኣለም ህይወት ከም ዝረኸበ፣ ኦረዲ ህይወት ከም ዘላቶ ክንነግሮም ይግባኣና እዩ። ክብሪ ንኣምላኽና ይኹን። ርግጽ ዝኾነ ህይወት ዘለኣለም ከም ዝተቐበለ ብቓል ኣምላኽ ጌርና ክነረጋግጸሎም፣ ካብ ቁጥዓ ኣምላኽ ድማ እንታይ ከም ዝገበሩ፣ ከም ዘምለቐ። ካብ ምንታይ? ካብ ቁጥዓ ኣምላኽ። That's why ኣብ ጴጥሮስ ክዛረብ ከሎ እንታይ ኢሉ? ጥምቀት እንታይ ኢሉ? ምላሽ ሰናይ ሕልና። ስለዚ ሰብ ጎይታ ከይተቐበለ ከሎ ብዛዕባ ኣምላኽ ዘለዎ ሕልና ኩሉ ሳዕ ጌጋ እዩ። ኣምላኽ ሓደ ጨካን፣ ነዚ ደኣ ዘየፍቅሮ፣ ነዚ ደኣ ዘይገብረሉ፣ ነዚ ደኣ ከምዚ ምዃኑ ገለ እንዳበለ እዩ ዝሓስብ። ናብ ጎይታ ምስ መጸ ግን ብዛዕባ ኣምላኽ ዘለካ ኮንሸስ ኣመለኻኽታ፣ ርድኢት እንታይ ዝኸውን? ኣዝዩ ጽፉፍ፣ ኣዝዩ ንጹር ምዃኑ ኢኻ ትፈልጥ። ስለዚ እንታይ ኮይኑ፣ ካብቲ እቲ ምስ ኣምላኽ ምበኣሱ ሲ ንኣምላኽ እዩ ብውሽጡ ዝሓሚ። ቁጥዓ ኣምላኽ ኣብኡ ይነድድ ማለት እዩ። ብጎይታ ምስ ኣመነ ግና ካብ ቁጥዓ ኣምላኽ እንታይ ከም ዝገበረ? ነፃ ከም ዝወፅእ፣ ሓራ ከም ዝወፅእ፣ ህይወት ደኣ ከም ዘሎ ምርካብ፣ ቁጥዓሲ ከም ዘምለቐ ክንነግሮ ይግባኣና። ቁጥዓ ኣምላኽ ኣብኡ ከም ዘይነብር ደማኽና። ቁጥዓ ኣምላኽ ኩሉ ሳዕ ኣምላኽ ዝቁጥዖ ዘሎ ኮይኑ ዝስምዖ ሰብ ኣሎ። ሓቂ ኣምላኽ ዘየፍቅሮ፣ ኣምላኽ ዘይፈትዎ ኮይኑ ዝስምዖ ሰብ ኣሎ። ኖ፣ ኖ፣ ቁጥዓ ኣምላኽ ኣባኻ ሓሊፉ እዩ። ሕጂ ግና ህይወት ዘለኣለም ረኺብካ ኢኻ። ወዱ ሂብካ እዩ ኢልና እታ ናይ ዘለኣለም ህይወት ከነብርሃሉ ይግባኣና እዩ ማለት እዩ። ስለዚ ስም ጎይታ ክጽውዕ ድማ ኣብቲ እዋን ክነተባብዖ ይግባኣና ማለት እዩ። እዚ ኩሉ ኤክስፔሪንስ ምስ ገበረ ድማ ስም ጎይታ ክጽውዕ ከም ዘለዎ ሮሜ ምዕራፍ 10 እቲ ተምጽእዎ ዘበለ እሱ እንታይ ኢሉ? ሃብታም ኣምላኽ ኢሉ። ስለዚ ኩሉ ሰብ ኣብ ዝኣተዎ ዘበለ ስም የሱስ ክጽውዕ ዘበለ ሃዋርያት ብስም የሱስ ዝጽውዑ ብምዃኖም ጥራሕ እንታይ ዝግበሩ ነይሮም? ዝፍለጡ ነይሮም። ምስቶም ስም የሱስ ዝጽውዑ፣ እቶም ስም የሱስ ዝጽውዑ ዝብል ተደጋጊሙ ኣብ ግብራት ትረኽቦ ኢኹም። ስለዚ ክርስትያን ብምንታይ ዝፍለጥ መሲልኩም? ስም የሱስ ዝጽውዕ ብምዃኑ። ኣብ ኤርትራ የሱስ የሱስ ገለ ዝብላ ዘናባለ ምሻላ ጴንጤ እዮም ዝብላ ነይሮም ማለት እዩ። ሕጂ ስም የሱስ ምጽዋዕ ንኩሉ ሰብ ከነላምዶ ኣለና። ወላ ጸሎት ስም የሱስ ምጽዋዕ እዩ። ብዙሕ ጸሎት እውን ኣይድልን፣ ስም የሱስ ምጽዋዕ። That's it, period። ስለዚ ስም የሱስ ምጽዋዕካ ሃብታም ኣምላኽ ብኩሉ ድማ እንታይ ይገብረልካ? ይርከበልካ ማለት እዩ። የሱስ ኩሉ ዓይነት ብለሲንግ ኮይኑስ ይመጽእ። ስለዚ ንሓድሽ ኣማኒ ክንላምዶ ዝግባኣና እንታይ? ስም የሱስ ምጽዋዕ። ኣብ ኩሉ ኩነታቱ፣ ኣብ ናብርኡ፣ ኣብ ምእታዉ፣ ኣብ ምውፅኡ ስም የሱስ ጸውዕ። የሱስ ድማ ካብ ልብኻ ካብ ስንፋስካ ዝቐርብ እዩ ኢልና ነገሮ። እዚኣ ተኣኽሎ እያ። ቃል ኣምላኽ ድማ እቲ መጽሓፍ ቅዱስ ክጽሊ ከም ዘለዎ ድማ ትነግሮ። That's it። ስለዚ ነዚ ክንገብር ከ እንታይ ዓይነት ምድላዋት ከ የድልየና? ብቑዕ ምድላዋት ምግባር ኣርጊጽካ ምፍላጥ ድማ የድሊ። ንኣብነት ፍቕሪ ኣለካ ድዩ? ስለ ሓጥኣን ክትጽልሲ ፍቕሪ ኣለካ ዶ? ናይ ብሓቂ ክንናስሓሉ ዝግብኣና፣ ብፍላይ ንሓጥኣን ዘይነፍቅር እንድሕር ደኣ ኮይና፣ ወንጌል ክርስትና ኣይተረድኣናን ዘሎ። ጎይታስ ምስ ሓጥኣንን ምስ ተጎብትን እዩ ዝበልዕ ነይሩ። ስለኣቶም እዩ ከዓ እንታይ ዝገብር ነይሩ? ዝጽሊ ነይሩ። ስለዚ ስለ ሓጥኣን እንታይ ክግብኣና ይግብኦ እዩ? ጾር ክህልወና ይግብኦ እዩ። ንሓኪምስ ሕሙማት እምበር ጥዑያት እንታይ ይገብርዎን እዮም? ኣይደልይዎን እዮም። እዞም መውታ ምዛት ቀዲማቱ ናብ መንግስቲ ኣምላኽ ክገብሩ እዮም ኢሉ፣ ክኣትዉ እዮም ኢሉ። ስለዚ ንሕና ድማ እንታይ ጾር ክህልወና ይግባእ? ስለ ሓጢኣተኛ፣ ስለቶም ድኹማት፣ ስለቶም ብደገ እኳ ክትሪኦም ከለኻሲ ብብዙሕ ዝተበላሸዉ ሰባት ስለኦም ጾር ክህልወና ይግባእ እዩ። ስለዚ ስለቶም ኣብ ሓጢኣት ዘለዉ እንታይ ክንገብረሎም? ንዕኦም ክንድንግጸሎም ይግባኣና። ስለኦም ክንጽሊ ይግባኣና። ስለዚ ፍቕሪ ተዘይብልካ ኣገልግሎትካ ኦረዲ፣ ሚኒስትሪ ናትካ ኦረዲ is done። ድኾነ ዓይነት ፕሮፌሲ ይሃሉካ፣ ድኾነ ዓይነት ውህበት ይሃልካ፣ ፍቕሪ እንተዘይብልካ ኣገልግሎት is nothing for you። ተወዲኡ። ስለዚ ቅድሚ ኩሉ ፍቕሪ ስለ ሓጥኣን ክህልወና፣ ከነፍቅሮም፣ ጾር ድማ ክህልወና፣ ስለኦም ድማ ክንጽሊ ቅድሚ ኩሉ እዚ ክህሉ ይግባእ ማለት እዩ። ፍልጠት ቃል ኣምላኽ ድማ የድልየና፣ ሜላ ድማ የድልየና። ከመይ ጌርና ነቲ ወንጌል ሲ ኣብ ቅድሚ ሰማዕቱ ተቐባልነት ከም ዝረክብ ጌርና ከነቕርቦ ማለት እዩ። ጎይታ ኣዝዩ ጥበበኛ እዩ። ከመይ ገይሩ ወንጌል ከም ዝነግር ይፈልጥ እዩ። ከመይ ገይሩ ወንጌል ከም ዝነግር ይፈልጥ እዩ። ንኹሉ ሰብ ከዓ ሓደ ዓይነት ወንጌል ኣይኮነን ዝንገር ማለት እዩ። ከከምቲ ኣመጻጽኦም ከከምኡ ኢኻ ትመልሰሉ። ንኣብነት ኒቆዲሞስ ተሪእና ምዕራፍ 3 ሲ፣ ኒቆዲሞስ ሓደ ዓቢ ሰብኣይ፣ well respected፣ ክትሪኦም ከለኻ ግሩም ዓቢ ሰብኣይ፣ ክቡር ብደገ ማለት ብሰብ ክረአ እንከሎ፣ እሞ ከዓ ብዙሕ ከዓ ዝረአ ሓጢኣት ኣብ ቅድሚ ሰብካ ዝረአ ሓጢኣት ዘይብሉ እዩ ዝመስል። ግን ጎይታ እንታይ ኢሉ? ካብ ማይን ካብ መንፈስን ዘይተወሊድካ መንግስቲ ኣምላኽ ከከም ትመጻጽ። መምህር መምህር ኢሉ ከቀባጥረሉ እንከሎ ኒቆዲሞስ፣ ጎይታ ግን እንታይ ነይሩ? ካብ ማይን ካብ መንፈስን ዘይተወሊድካ። ስለዚ ትኽክል ዳግም ተዘይተወሊዱ ሰብ መንግስቲ ኣምላኽ ከም ዘይኣቱ right away ንሃይማኖታዊ ትምልሶ ምላሽ ኣሎ፣ ንሓደ ሓጥኣን ብሓጢኣት ዝወደቐ እትህቦ ምላሽ ከኣ ኣሎ ማለት እዩ። ንኣብነት ነታ ሳምራዊት ሰበይቲ ከኣ እንተ ደኣ ርኢናያ ከኣ ብኣንጻሩ ምዕራፍ 3 እንተ ርኢናያ ንሓደ ሞራላዊ ሰብ፣ ንሓደ ብኹሉ ግብሩ ዝምካሕ ሰብ፣ ምዕራፍ 4 ኸ ሳምራዊት ሰበይቲ ኸኣ ኣዝያ ብሓጢኣታ ኣዝያ ትሓፍር፣ ትጉሂ፣ እኳ ሰብ ከይርእየኒ እናበለሲ ፋዱስ ፋዱስ እትወፅእ ማይ ክትቀድሕ እያ እታ ሰበይቲ እቲኣ። ሓቂ ንዓኸ እንታይ ኢልዋ? ማይ ባስቲኒ ሜላ ረኣዩ። ህያብ ኣምላኽ እንታይ ምዃኑ ትፈልጥስ ንዓይ እኳ ምለመንክ ነርክ። ካብቲ ኣነ ማይ ዝህቦ ዝሰትሲ መሊሱ እንታይ ይገብር? ኣይጸምእን እዩ እናበለ ክነግራ ከሎ ንርኢ ማለት እዩ። ዕጋበት ከም ዝኾና፣ ምክንያቱ ዲሳቲስፋክሽን ኣብ ውሽጣ እንታይ እያ ስኢና ዘላ? ዕጋበት እያ ስኢና ዘላ። ባዶ እያ ኮይና ዘላ። ነዛ ሰብ እዚኣ ፍርዲ ዶ ትነግራ ኢኻ? ቁጥዓ ኣምላኽ ዶ ትነግራ ኢኻ? እንታይ ክትከውን? ተሲራ እንድዩ ልባ ዘሎ ኦረዲ። ሓሙሽተ ሰብኡት እኳ እትያ እኳ እያ። ጓሂ እኳ ኣለዋ እዩ። ሕልና እውን ተኸሲሱ እኳ እዩ ዘሎ። ነዚ ከምዚ ዓይነት ሰባት ሲ ፍርዲ ኣምላኽ ኣይኮንካን ትነግሮ። ኦረዲ ፍርዲ ኣምላኽ ከቢድዎስ ካብ ሰብ ዝሕባእ ዘሎ ሰብ ፍርዲ ኣምላኽ ኣይትነግሮን ኢኻ። እንታይ ዲኻ ትነግሮ? ፍቕሪ ኣምላኽ ኢኻ ትነግሮ። ዕጋበት ዝኾነ፣ እቶም ሰብኡት ዕጋበት ከም ዘይኮንዋ፣ እቲ ትገብሮ ዘላ ኩሉ ነገራት ንውሽጣ ከመልኣላ ከም ዘይክእል እዩ ነጊርዋ ጎይታ ማለት እዩ። ድሓር ድማ ዘሐጉሰካ ናይታ ሳምራዊት ሰበይትስ በቃ ንሱ ክርስቶስ ምዃኑ ምስ ፈለጠት ማያ ገዲፋ ከይዳ። ጎይታ ከዓ ሰተ ማይ ገዲፍዎ ከይዱ። ክልቲኣቶም ዓጊቦም። ክብሪ ንኣምላኽና ይኹን። ስለዚ ቅድም ቅድም ስለ ሓጥኣን ጽምኣት ኣለኩም ዶ? ጎይታ ናብ ሰማርያ ክሓልፍ ግዲ ይኮኖ ዝበለሲ ነታ ሳምራዊት ሰበይቲ ክድሕን ግዲ ኮይንዎ ከይዱ። ግዴታ ኣለኩም ዶ? ጾር ኣለኩም ዶ ስለ ሓጥኣን ክድሕኑ? ጾር ኣለኩም ዶ? ናይ ብሓቂ ጾር ዝኾነ እትጽልዩሎም ሰባት ኣለዉ ዶ ክድሕኑ? መዓልታዊ ትጽልዩሎም። ጎይታስ ዘኸዶ ናብ ሰማርያ እዛ ሓንቲ ሰበይቲ። ክገርመኩም ምዕራፍ 3 ሲ ብዙሓት ሰባት ድማ ይስዕብዎ ነበሩ እዩ ዝብል። ተሪኢኹሞ ሲ ምዕራፍ 3 ብዙሓት ሰባት እናሰዓብዎ ኮነሱ ሲ ጎይታ ግን ነተን 99 ገዲፉ ሲ ነዛ ሓንቲ ሰበይቲ ሳምራዊት ንክድሕን ናብ ሰማርያ ከይዱ። ማዕረ ክንደዚ ስለዛ ሓንቲ ነብሲ ግዴታ ኣለዎ ጎይታ። ዝገርም እዩ። ስለዚ ከመይ ጌርና ወንጌል ክንነግር ከም ዝግብኣና ሜላ የድልየና ማለት እዩ። ምዕራፍ 5 ከይድና ተሪእና ወንጌል ዮሃንስ ከዓ ዝጠመዩ ሰባት ኣለዉ። ኣህዛብ በቃ ኣብ ምድርኻ እንታይ ኣሎ? ኣብ ቁጽሪ 16 ከይድና ተሪእና ድማ እታ ማዕበል ነነው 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 ትብል ኩነታት ነይሮ ማለት እዩ። ህዝቢ ብኩነታት ዝናወፅ ዘሎ፣ ሓዳር ከቢዶ ዝናወፅ ዘሎ፣ ለይትን መዓልትን ዝሰርሕ ግን ከዓ ዕጋበት ዝሰኣነ፣ ሰላም ዝሰኣነ ሰብ ከዓ ኣሎ። ሓቀይ እንዴ? ነዚ ኸ ከመይ ጌርና ወንጌል ንነግሮ? ካብ ጥበብ የድልየና። የሱስ እቲ እንጌራ ህይወት እዩ ኢልና ዕጋበት የሱስ እዩ። እቲ ናይ ሓቂ እንጌራ ህይወት ኣነ ኢሉ ጎይታ የሱስ ክርስቶስ። ኤናይ ናይ ሓቂ እንጌራ ህይወት። ካልእ ኩሉ ትጽዕሮ ዘለኻ፣ ኩሉ ትእክቦ ዘለኻ ናይ ሓሶት እዩ። እሱ ንኸብድኻ እንታይ ክገብረልካ ኣይክእልን፣ ንውሽጥኻ ከመልኣልካ ኣይክእልን። ስለዚ እቲ እንጌራ ስታይ ናይ ሓሶት እንጌራ እዩ። እቲ ናይ ሓቂ እንጌራ ህይወት የሱስ እዩ። ንሱ እዩ ንውሽጢ ሰብ ከዕግቦ ዝኽእል፣ ንሱ እዩ ንውሽጥኻ ክመልኦ ዝኽእል፣ ንሱ እዩ ንውሽጥኻ ሰላም ክህቦ ዝኽእል፣ ንሱ እዩ ህይወት ዘለኣለም ክህበካ ዝኽእል፣ ንሱ እዩ ኣብ ውሽጥኻ ዕረፍቲ ክህበካ ዝኽእል። ኣብ ትኸዶ ዘበለ ዘናውጸካ ዘሎ ነፋሳት በዚ ዶ በዚ ዶ ዝርብሹኻ ዘለውስ ክርስቶስ ኣብታ ናትካ መርከብ ኣብታ ናትካ ጃልባ ስለ ዘየለ፣ ክርስቶስ ኣብ ጃልባኻ እንተልዩ ኩሉ ሰላም እዩ ኢልካ ወንጌል ብኸምዚ ትነግሮ ማለት እዩ። ስለዚ እንታይ የድልየና? ሜላ የድልየና። ንዝረኸብናዮ ሰብሲ ሓንቲ ዓይነት ምስክር ኣይንነግሮን ኢና። ከከምቲ ኣማጽኡ ከምኡ ከዓ ንምልሰሉ ማለት እዩ። ነቲ 28 ዓመት ዝሓመመ ሰብኣይ ምዕራፍ 5 ዘሎ ከዓ እንታይ ኢሉ? 28 ዓመት ሓሚሙ። እቲ ቀላይ ድማ ሓንሳእ ኣብ ክንደይ እዩ እሞ ዝነቓነቕ ነይሩ፣ ናብኡ ክኸይድ ድማ ሓይሊ ዘይብሉ፣ ዝሰኣን ተስፋ ዝቆረጸ፣ 28 ዓመት ዝደኸመ ሰብሲ ከመይ ጌርካ ወንጌል ትነግሮ? ክትሓዊ ዶ ትደሊ ኢኻ? ጎይታ ፈውሲ እዩ። ጎይታ ዕረፍቲ እዩ። ሲምፕል ጋስፐል። ስለዚ ከከምቲ ኣመጻጽኩም ከከምኡ ክንነግሮም ይግብኣና። ወላ ሓደ ነገር ክምልስ ዘይክእል ሰብ ንኣብነት ኣልኣዛር ነይሩ። ኣልኣዛርስ ሞይቱ እዩ። እንታይ ክገብር ይኽእል? ብበደሎምን ብኣበሳምስ ሙታት ዝነበርኩም ኢሉ ሓቂ። እንታይ ትገብሮ ነዛ ዓይነት ሰብሲ? ወላ ሓደ ምልሽ ክብል። በቃ፣ ወላ ሓንቲ ነገር ክትገብር ኣይትኽእልን ኢኻ። ሓንቲ ስም የሱስ ጥራሕ ጸዊዕካ ትብሎ። ክትስእ ይኽእል፣ ህይወት ክረክብ ይኽእል። የስ፣ ሲምፕል ጋስፐል። ስም የሱስ ጸዊዑ ይድሕን። ብዙሕ ትምህርቲ ይድልየካ። ምኽንያቱ ብኣበሳኦም ብበደሎም ሙታት ዝነበርኩም። ሞት ወላ ሓንቲ ክገብር ኣይክእልን ኢኻ። ክዛረብ ኣይክእል፣ ክሰምዕ ኣይክእል። ዳትስ ኢት። ስም የሱስ ጥራሕ ትጸውዖ ንከምዚ ዓይነት ሰብ። ንኣብነት ሓደ ሰብ ዝኣረገ ሰብ፣ ኣብ ጥቓ ሞት ዝቐረበ ሰብሲ ትምህርቲ ትነግሮን ኢኻ። በቃ፣ ወላ ሓንቲ ክሰምዓካ ኣይክእልን። እንታይ ኢኻ ትብሎ? ንሸ ጽልየሉ፣ ኢድካ ኣንቢርካ ትጽልየሉ፣ ስም የሱስ ጸውዕ ትብሎ። ዳትስ ኢት። ሕጂ ከከምቲ ኣመጻጽኦም ከከምኡ ኢኻ ትኸዶ ማለት እዩ። ንኹሉ ሓደ ዓይነት ወንጌል ክንነግሮ ኣይኮነን ዘለና። ስለዚ ሜላ የድልየና፣ ጥበብ የድልየና። ከከምቲ ኣመጻጽኦም ከከምኡ ድማ ክንነግሮም ይግብኣና። ነቲ ዓይነ ስውር ከዓ እንተረኣና ምዕራፍ 9 ከዓ እንታይ ኢልዎ? ዓይኑ ኣምጽእ ኣቢሉ፣ ጡፍ ኢሉ ዓይኑ ለኺዎ፣ ኣብ ሰሊሆም ከድካ ድማ ተሓጸብ ኢልዎ። እንታይ ማለት እዩ? ነቲ ቃል ኣምላኽ ትነግሮ፣ ነቲ ቃል ኣምላኽ ድማ እመኖ ትብለካ ኣሎ። ንቃል ኣምላኽ እንታይ ግበሮ? እመኖ። እምነት እንታይ? ካብ ምስማዕ። ምስማዕ እንታይ? ካብ ቃል ክርስቶስ። ነዚ ቃል እዚ እንተ ኣሚንካዮ ከዓ ህይወት ዘለኣለም ክትረክብ ኢኻ ኢልካ ትመስክረሉ ከዓ ምስክር ከዓ ኣሎ እዩ። ስለዚ ከከምቲ ኣመጻጽኡ ከከምኡ ኢኻ እንታይ ትገብሮ? ምላሽ እትህቦ ማለት እዩ። ስለዚ ኩሉ ሳዕ ንኩሉ ሰብ ሓንቲ ዓይነት ወንጌል ኣይትስበኹ። ብፍላይ ልቡ ንዝቆሰለ ሰብ ፍርዲ ኣምላኽ ኣይትንገሮ። ብሃይማኖት ንዝምካሕ ድማ ፍቕሪ ኣምላኽ ጥራሕ ኣይትንገሮ፣ ፍርዲ ኣምላኽ ንገሮ። ክልተ ዓይነት ምስክር እንታይ እዩ? ክልተ ዓይነት እዩ ዘሎ፣ ክልተ ገጽ ኣሎ። በቲ ፍቕሪ ኣምላኽ፣ ለውሃት ኣምላኽ ትነግሮ፣ በቲ ከዓ ፍርዲ ኣምላኽ ከዓ ትነግሮ። ኣነ ጻድቕ እየ፣ ኣነ ከምዚ፣ ኣነ ከምዚ ኢሉ ዝምካሕ ፍርዲ ኣምላኽ ዘይተመሊስካ፣ ቁጥዓ ኣምላኽ ኣባኻ ክነድድ እዩ። መወዳእታኻ ሲኦል ክኸውን እዩ ኢልካ ከዓ ትነግሮ። ተወዲኣ። ኒቆዲሞስ ድማ ከምኡ ኢሉ ነጊርዎ። ስለዚ ንኩሉ ከከም ኣመፃፅኡ ክንነግሮ ይግባአና። ሜላ የድልየና ማለት እዩ። ኣምላኽ ድማ ልቡ ናባና ዘዳለወ ሰብ ክመርሐና ድማ ክንፅሊ ይግባአና ማለት እዩ። ነቲ ሰናይ መን እዩ ዘርእየና ዝብሉስ ብዙሓት እዮም ኢሉ። ስለዚ ጎይታ ድማ ናብኦም ክመርሐና ከዓ ክንፅሊ ይግባአና። በቃ ብፍላይ ውልቀ ሰባት፣ ጎይታሲ ምድሓንሲ it's personal እዩ፣ ብጃምላ ኣይኮነን። እኩብ ገዲፉ ጎይታ ወላ ንሓንቲ ሰብ ክረክብ ኢና፣ ወላ ንብዙሓት እኩብ ሰብ ገዲፉ ንሓንቲ ሰብ ንክድሕን እዩ ዝኸይድ ነይሩ ጎይታ። ከምኡ ድማ ጎይታ ነታ ሓንቲ ነፍሲ፣ ነቲ ሰናይ መን እዩ ዘርእየኒ ኢላ ትጭነቕ ዘላ ነፍሲ ናብኣ ክመርሐና ጎይታ ክንፅሊ ይግባአና እዩ። ጎይታ ምርሒት ክበና፣ ድርኺት ክበና ክንፅሊ ይግባአና እዩ ማለት እዩ። ምስቶም ሰባት ድማ ሌላ ዕርክንነት ክንፈጥር ድማ ይግባአና እዩ ማለት እዩ። እዚ ምርሒት ጥበብን ክበካ መንፈስ ቅዱስ ድማ ተወከል። ኣብ መንፈስ ቅዱስ ድማ ዕድል ክበካ ክንፅሊ እዩ። ሃዋርያት ኣብ ኩሉ እቲ ህዝቢ ድማ እንታይ ነበሮም ኢሉ? ዕድል ነበሮም ኢሉ ማለት እዩ። ዕድል ክትረክብ፣ ኦፖርቹኒቲ ክትረክብ ድማ እንታይ ክንገብር ይግባአና እዩ? ክንፅሊ ይግባአና እዩ። ኣምላኽ እዩ ደገ ዝኸፍት። ንሰብ ውህበቱ እንታይ ገብረሉ? ውህበቱ ደገ ይኸፍተሉ እዩ። ኣምላኽ እንታይ ክገብረልና? ደገ ድማ ክኸፍተልና ድማ ዝተቐበልናዮ ድማ ኣብ ማዕላ ክንብፅሖስ እግዚኣብሔር ዕድል ክበና፣ ደገ ክኸፍተልና። ደገ ምስ ከፈተልና ድማ ክንሰብኽሲ ደገ ክኸፍተልና ንጎይታ ድማ ክንፅሊ ይግባአና እዩ ማለት እዩ። ኦፖርቹኒቲ ክንረክብ፣ ዕድልን ምርሒትን ክበካ ድማ ምፅላይ ማለት እዩ። ጾር እንተዘይበልኩም ከ? ዘይትፅልዩ እንድሕር ኣለኹም ኮንኩም ሲ ጎይታ ጾር ክበኩም ጸልዩ። ተወዲአ። ጎይታ ጾር ክበኩም ጸልዩ። ስለ ስድራ ቤትኩም ድዮም፣ ስለ ጎረባብትኩም ድዮም፣ ስለ ኣዝማድኩም ድዮም፣ ስለቶም ክድሕኑ ትደልይዎም ግና ዘይትጽልዩሎም እንድሕር ኣለኹም ኮንኩም ጎይታ ርድኣኒ ክጽሊ በሉ። ጸሎት ማለት ሲ ኤኮ እዩ። ኤኮ፣ ኤኮ ትፈልጦ ዲኹም? ኤኮ መቃልሕ። ጎይታ ይህበካ፣ እስኻ ትዛረብ፣ ናብ ጎይታ፣ ጎይታ እዩ ዝህበካ። እስኻ ትዛረብ፣ ኣብቲ መንደቕ ተጋጭኻ ይምለሰካ። ከምኡ እዩ ጸሎት። እዚ ጎይታ ጾር ሃበኒ ትብሎም፣ ናብቲ ናብ ውሽጥኻ። መን እዩ ኣብ ውሽጡ ጸሎት ዝረኸበ? እዚ ዳዊት ኣብ ውሽጡ እንታይ ገይሩ? ኣብ ልቡ እንታይ ገይሩ? ጸሎት ረኺቡ። ምስ ጸለየ ድማ እንታይ ኮይኑ? ጸሎት ድማ ኣምላኽ ይምልሶ። ስለዚ ጾር ዝበካ፣ ጸሎት ዝበካ ኣብ ውሽጥኻ እውን ጎይታ እዩ። ስለዚ ትጽሊ እስኻ፣ ጎይታ ድማ መልሲ ናይ ጸሎት ድማ ይምልሰልካ። ስለዚ ጎይታ፣ ንሕና እንታይ ኢና? መዓየይቲ ኣምላኽ ኢና ኢሉ መጽሓፍ ቅዱስ። ኣምላኽ ክዓዪ ምስ ደለየስ ብኣና ገይሩ ይዓዪ። መሳርሕቲ ኣምላኽ ኢና ብኻልእ ኣዘራርባ ማለት እዩ። ስለዚ ጾር ተዘይበልኩም፣ ዘይትጽልዩ እንድሕር ኣለኹም ኮንኩም፣ ጎይታ ጾር ሃበኒ። እታ ኣብ ቲቶስ ዝቐመታ ጸዓት ኣምላኽ እዩ በቃ። ስለዚ እዛ ጸዓት እዚኣ ሃበና፣ እዛ ጾር እዚኣ ሃበና ድማ ክንጽሊ ይግብኣና እዩ ማለት እዩ። ሽዑ ምስ ጸለና ድማ ጎይታ ድማ ምሳና ኮይኑ እንታይ ክገብር? ምስኣቶም ኮይኑ ይገብር ነበረ። ምሳና ኮይኑ ከዓ ጎይታ ይገብር ሽዑ። ንስኻ ምስኡ ኮንካ ትጽሊ፣ ንሱ ከዓ ምሳኻ ኮይኑ ይገብር። ንስኻ ምስኡ ውጻእ፣ ንሱ ከዓ ምሳኻ ኮይኑ ክገብር እዩ። ክብሪ ንኣምላኽና ይኹን። ጎይታ ምሳኻ ተሎ ድማ ብዙሕ ፍረ ኣሎ ማለት እዩ። ስለዚ መልእኽቲ ወንጌል ይነግሮ ድማ ኣምላኽ ንዓለም ከም ዘፍቀራ፣ ፍቕሪ ኣምላኽ ምንጋር ኣሎ። ሰብ ድማ ሓጥእ ምዃኑ ከዓ ክንነግሮ ይግብኣና እዩ። እንድሕር ደኣ ምስማዕ ኣቢና ድማ ፍርዱ ድማ ክንነግሮ ይግብኣና እዩ። ወዲ ኣምላኽ ዘይኣምን ድማ ፍርዲ ኣምላኽ፣ ቁጥዓ ኣምላኽ ኣብኡ ኣይነብር እምበር ንህይወትሲ ቶ ሕርያን ኢልና ድማ ኩሎም ሓጢኦም ክብሪ ኣምላኽ ስኢኖም እዮም። ስለዚ ክብሪ ኣምላኽ የብልካን፣ ሞጎስ የብልካን፣ ኣብ ቅድሚ ኣምላኽ ተቐባልነት የብልካን። እንተዘይተናሲሕካ ድማ ቁጥዓ ኣምላኽ ኣባኻ ክነብር እምበር ህይወት ኣይክትርእያን ኢኻ ኢልካ ድማ ፍርዲ ኣምላኽ ምንጋር። ስለዚ ወንጌል ክልተ ገጹ ኣለዎ፣ ፍቕሪ ኣምላኽን ፍርዲ ኣምላኽን። ብክልቲኡ ድማ እንታይ ክንገብሮ ይግብኣና? ባላንስ ብዝኾነ መንገዲ ክንሰብኮ ክንነግሮ ይግብኣና እዩ። ፍቕሪ ፍቕሪ ጥራሕ ኣይኮነን፣ ፍርዲ ፍርዲ ጥራሕ ኣይኮነን፣ ክልቲኡ ኣለዎ። ኣብ ኣምላኽ ክልተ ዘይፈላለ ባህሪ ኣሎ፣ ፍቕሪ ኣምላኽ፣ ፍርዲ ኣምላኽ። ነቲ ፍቕሪ ኣምላኽ ተቐቢልካዮ ካብቲ ቁጥዓ ትድሕን፣ ነቲ ፍቕሪ ኣምላኽ ዘይተቐቢልካዮ ካብቲ ፍርዲ ኣምላኽ ትነብር። ስለዚ ነዚኣተን ክልቲኣተን ሓቂ እየን፣ ግዜ ከለና ድማ ክንጥቀመለን ይግብኣና እዩ ማለት እዩ። ስለዚ ዓስቢ ሓጢኣት ድማ ሞት ምዃኑ፣ ሰብ ተዘይተናሲሑ ድማ ክመውት ምዃኑ። ዓስቢ ሓጢኣት ኢሉ ሞት እዩ። ውህበት ጸጋ ኣምላኽ ግና ብክርስቶስ እንታይ እዩ? ዘለኣለም ህይወት እዩ። ሮሜ ምዕራፍ 6 ማለት እዩ፣ 3 እናተሪእና። ስለዚ እቲ ህያብ ኣምላኽ ክንነግሮም ይግብኣና። እንተዘይተናሲሑ ግና ብሓጢኣት እንታይ ክኾን ምዃኑ፣ ኩሉ ሓጢኣት ትገብር ነፍሲ ሞት ትሙት ኢሉ። ሞት ብሞቱ ከማንሲ ዘለኣለማዊ ሞት ከም ዘሎ። ናይ ዘለኣለማዊ ሞት ማለት ሲ ደቂስካ ትነብሮ እውን ኣይኮነን። ስቃይ ዘለዎ ሞት ከም ዘሎ፣ ገሃነም እሳት ከም ዘሎ፣ ሲኦል ከም ዘሎ ድማ እንታይ ክንገብሮ ይግብኣና? ክንነግሮም ድማ ይግብኣና እዩ። ስለዚ ፍርዲ ኣምላኽ ክትነግሩ ድማ ኣይትፍርሑ። ፍርዲ ኣምላኽ ክትነግሩ ኣይትፍርሑ። ምክንያቱ ክንነግር ከዓ ይግብኣና እዩ። ጽድቅን ፍርድን ድማ ክንነግር ይግብኣና እዩ። ስለዚ ከምልጡ ድማ ወዱ የሱስ ከም ዝሃበና ኣቦ፣ ስለዚ ነዚ ዝተቐበለ ድማ ህይወት ዘለኣለም ከም ዝረክብ ክንነግሮም ይግብኣና እዩ። ሰብ ድማ ምእንቲ ሓጢኣቱ ክድሕነሉ ዝኽእል ድማ ክንሳሕ ክምለስ፣ ከምቲ ልክዕ ዮሃንስ ዝሰበኾ ድማ፣ ዮሃንስ መጥምቕ ወላ ጎይታ የሱስ ድማ ማቴዎስ ምዕራፍ 3 ድማ መንግስቲ ኣምላኽ ቀሪባ ኣላ እሞ ተነስሑ፣ ጎይታ ይመጽእ ኣሎ ዝብል ምስክር ድማ ኣሎ። መንግስቲ ኣምላኽ ቀሪባ ኣላ ተነስሑ እናበልና ድማ ናይ ንስሓ ወንጌል ድማ ክንሰግር፣ ብጅምላ ድማ ናይ ንስሓ ወንጌል ዝንገረሉ እዋናት ኣሎ ማለት እዩ። ስለዚ ሰብ ምስ ኣመነ ድማ ክንነግሮ ዝግባእ ነገር፣ ገለ ነገራት ድማ ዋጋ ዘኸፍል ምዃኑ ወንጌል፣ ዋጋ ዘኸፍል እዩ ወንጌል። በረኸት ኣለዎ፣ ዋጋ ከሎ። ምእንቲ ስም ክርስቶስ እንታይ ክትገብር ምዃንካ፣ ኣብ ኩሉ ክትጽላእ ምዃንካ፣ ቤተሰብካ ከሰጉኻ ምዃኑ፣ እዚ ኩሉ ነገር እዩ ጎይታ ሰዓበኒ ዝብለካ። ጎይታ ሰዓበኒ ክብል ከሎ ሲ በቃ ኣቦይ ቀቢራ ክመጽእ፣ ንሙታት ሙታት የቕብርዎም እዩ ዝብለካ ጎይታ ማለት እዩ። ስለዚ ዋጋ ዘኽፍል ምዃኑ ጎይታ ምስዓብ፣ ብኩሉ ክትጽላእ ምዃንካ፣ ስለ ስመይ ድማ ኣብ ኩሉ ጽሉኣት ክትኮኑ ኢኹም፣ ብክፉእ ከውርዩልኩም እዮም ዝብል ድማ ኩሉ ክስዕቦም ምዃኑ ድማ ምንጋሮም ማለት እዩ። ጎይታ ሓባቢኡ ኣይኮነን ዝነግረካ። ከምቲ ኣነ ንዓይ ዝጸላኣትኒ እሞ ንዓኻትኩም ዝጸላእኩም እየ። ኣብቲ ጥሉል ከምኡ ዝገበርስ ኣብቲ ክስታይ ድማ ሲ ክንደይ ደኣ እናበሎም ስለ ጎይታ ድማ ብዙሕ መከራ ክጸግቡ ምዃኖም ድማ ምንጋር ማለት እዩ። ኩሉ ዘጠቓልል ምዃኑ ወንጌል ድማ ክንነግሮ ይግብኣና እዩ ማለት እዩ። ስለዚ ክእመኑሉ ኣብ ቅድሚ ሰባት ድማ ሰብ ክእመን ከም ዘለዎ፣ እምነቱ ክሓብኦ ከም ዘይብሉ፣ ሰብ ብኣፉ ኣሚኑ፣ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ድማ ይድሕን ከም ዝብል፣ ብኣፉ ድማ ንጎይታ እንታይ ክገብሮ ከም ዝግልቦ፣ ጎይታ የሱስ ምዃኑ ክእመን ከም ዘለዎ፣ ክነግር ከም ዘለዎ ድማ ክነተባብዖ ይግብኣና እዩ። ክሓብኣ ከም ዘይብሉ ድማ ከነዘክሮ ይግብኣና እዩ። ብፍላይ ድማ ካብ ገለ ሪሊጅን ዝመጸ ሰብ እንተ ድሕር ደኣ ኮይኑ፣ ብፍላይ ካብ ጣኦታት፣ ምስልታት፣ ዕንቂ ወዲ ዕንቂ ዝገብር እንድሕር ደኣ ኮይኑ ኸኣ፣ ኩለንተን ዘለወን ድማ እንታይ ክገብረን ከም ዘለዎ፣ ከንድደን ከም ዘለዎ፣ ከቃጽለን ከም ዘለዎ፣ ብእግሩ ረጊጹ ከጥፍአን ከም ዘለዎ ድማ ክትነግሮ ክትክእል ኣለካ። ኣብ ግብራት ምዕራፍ 19 ሲ፣ እቶም ጠንቆልቲ ጎይታ ምስ ተቐበሉ እንታይ እዮም ገይሮም? ነቲ ኩሉ መጽሓፍቶም ኣምጺኦም እንታይ ገይሮም? ኣንዲዶሞ። ብሓዊ ኣቃጺሎም ኣንዲዶሞ። ከባቢ ክንደይ ነይሩ? 50,000 ድዩ ዝኾን ሓቂ? 50,000 ዝኸውን ዋጋ እዩ ዘውጽእ ነይሩ። ንበሙሉ ግን እንታይ ገይሮም? ኣቃጺሎሞ ማለት እዩ። ስለዚ ጎይታ ምስ መጸ ድማ ብፍላይ ዕንቂ ወዲ ዕንቂ፣ ስእሊ ወዲ ስእሊ፣ ዝኾነ ናይ ኣማልኽቲ ነገራት እንድሕር ደኣ ኣለዎ ኮይኑ፣ ሽዑ ጽባሕ ዘይኮነ፣ ድሕሪ ጽባሕ ዘይኮነ፣ ሽዓ ኣብታ እዋን እቲኣ ኣምጺኻ ኣቃጽላ፣ ርገጾ፣ ኣጥፍኣዮ ክትብሎ ኣለካ ማለት እዩ። ማለት ብዘይካ ካልኦት ኣማልኽቲ ኣይተምልኹ ዝብል ቀዳማይ ትእዛዝ ኣምላኽ እዩ። ዘጸኣት ምዕራፍ 20 ርኢናዮ ማለት እዩ። እዚ ክታብ ወዲ ክታብ፣ ኣብዚ ዝግበር ስእሊ ወዲ ስእሊ፣ ገለመለ ዝበሃል፣ ካብ ገለመለ ሒዝካዮ ዝመጻኻ ዘበለ ኩሉ ክትረግጾን ከተጥፍኦን እዩ ዘለካ። ምክንያቱ መርገም የምጽእ፣ ከርስ የምጽእ። ወላ ጎይታ ምስ ተቐበልካ ንባዕሉ ኣለሊኻ እንተዘይኣስወጊድካዮ ኣብ ቤትካ መርገም ከምጽእ ይኽእል እዩ። ስለዚ ኣለሊና እንታይ ክንገብሮ ይግብኣና? ክንጉሕፎ፣ ክንሰብሮ፣ ክነጥፍኦ ይግብኣና። ብፍላይ በዚ በዓል ኣፍሪቃ ዘሎ ሕብረተሰብ ጣኦታት ዘምልኽ ሕብረተሰብ ስለ ዝኾነ፣ ብምሉእ ድግምቲ ወዲ ድግምቲ ዝተታሕዘ እዩ ኩሉ እቲ ንብረቶም ማለት እዩ። ስለዚ ብምሉእ ንብረት፣ እዚ ቅርጻ ቅርጺ ዘበለ ገለመለ ኣብ ቤትኩም ኣይተምጽዎ፣ ኣየድልየኩምን እውን፣ ወላ ሓንቲ ከዓ ትርጉም የብሉ። መብዛሕትኡ ከዓ ዝተደገመ ንብረት እዩ፣ ዝተሓረመ ንብረት እዩ። እንታይ ክንገብሮ ጥራሕ ዘለና? ክንሰብሮ፣ ክነቃጽሎ፣ ክነጥፍኦ። መጽሓፍቲ ወላ ይኹን፣ ብፍላይ ፊሎዞፊ፣ ናይ ፊሎዞፊ መጽሓፍ፣ ገለ ናይ ፍቕሪ መጽሓፍ ዝኾነ፣ ምስ ክርስትና ህይወት ዘይከይድ እንድሕር ደኣ ኮይኑ፣ ምስ ፍልጠት ኣምላኽ ዘይመዓረ እንድሕር ደኣ ኮይኑ፣ ከተቃጽሎ ጥራሕ እዩ ዘለካ። ትምህርቲ ይኹን ኩሉ ዓይነት ማለት እዩ፣ ክቃጸል ክጠፍእ ጥራሕ እዩ ዘሎ ማለት እዩ። ስለዚ ሽዑ ድማ ከተቃጽሎ፣ ክረግጾ ከም ዘሎ፣ ካብቲ ቤት ድማ ከተውጽኦ ከም ዘለካ ድማ ክትነግሮም ድማ ይግብኣና እዩ ማለት እዩ። ስለዚ እዚ ኩሉ ምስ ገበርና ድማ ኣብ መወዳእታ ድማ ሓደ ነገር ድማ ክንነግሮም ዝግባኣና ነገር ኣሎ ማለት እዩ። ሰብ ዳግም ምስ ተወልደ፣ ህይወት ኣምላኽ ምስ ረኸበ፣ እዚ ኩሉ ምስ ገበረ፣ ክነብር ከሎ ኣብ መዓልታዊ ህይወቱ ድማ ገለ ነገር እሞ እንተበደለ፣ እንተ ሓጢኣት እንተገበረ፣ ኣምላኽ እንታይ ከም ዘለዎ፣ ጠበቓ ከም ዘለዎ ክንነግሮ ድማ ይግብኣና እዩ። የሱስ እንታይ ምዃኑ? ሊቀ ካህን ምዃኑ። እዚ ትምህርቲ እዚ መጀመርታ ቀዳመይቲ መባእታዊ ትምህርቲ፣ ሓፀርቲ ዜና ክትሕዞ ክትክእል ኣለካ ማለት እዩ። ኣብ ኣቦ ጠበቓ ከም ዘለና ክንነግሮ ይግብኣና እዩ ማለት እዩ። ቀዳማይ መልእኽቲ ዮሃንስ ምዕራፍ 1፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን ተመላለስና፣ ንሓድሕድና ሕብረት ኣለና፣ ደም የሱስ ክርስቶስ ድማ ካብ ኩሉ ሓጢኣትና ካብ ምንታይ? ካብ ኩሉ ሓጢኣትና እንታይ ክገብረና ምዃኑ? ጽሬና። ምክንያቱ ገለ ነገር ምስ በደለ ኣማኒ ኮይኑ ገለ ነገር ሓጢኣት ምስ ገበረሲ እንታይ ዝብል ክሲ እዩ ዝመጾ? እምበር ዶ ኣነስ ኣማኒ እየ፣ እምበር ዶ ኣነስ ህይወት ተረኺበ እየ ዝብል ክሲ እዩ ሰይጣን ዝህቦ እሞ ካብ ኩሉ ሓጢኣት ክጸሪ ከም ዝኽእል፣ ደም የሱስ ክሓጽቦ ከም ዝኽእል ድማ እንታይ ክንገብሮ ይግባኣና? ክንረድኦ ይግባኣና እዩ። ሽዑ ሓጢኣት የብልናን እንተበልና ግን ርእስና ንጥብር ኣለና። ሓጢኣትና እንተናዘዝና ግን ሓጢኣትና ይቕረ ክብለልና፣ ካብ ኩሉ ዓመፃና እውን ከንጽሃና እሙንን ጻድቕን። ስለዚ ደም የሱስ ክጽውዕ ከም ዘለዎ፣ ብፍላይ ሓድሽ ሕልና፣ ገርሂ ሕልና እንከሎ ምናልባሽ ሓደ መዓልቲ ከይስበር ድማ ደም የሱስ፣ ኣብታ ገለ ነገር ዝተሰምዖ ኣብ ሕልኑ ድማ ደም የሱስ ክጽውዕ እንከሎ ገዛ ምስ ከደ ዘይኮነስ ኣብታ ዝተሰምዓትካ እዋን ሽዑ ደም የሱስ ክጽውዕ ከም ዘለዎ ክንነግሮ ትክእል ኣለካ። ወላ ንዓና ማለት እዩ። ንዖም ጥራሕ ዘይኮነስ ወላ ንዓና ኣብታ ሕልናኻ ዝነቐፈትካ እዋን ሽዓ ኢኻ ደም የሱስ ትጽውዕ። ጅና ንጎ ንጎ ትጽሊ እንድሕር ደኣ ኮንኩም ሲ፣ ፋዱስ እንድሕር ደኣ ሕልናኹም ከሲስኩም ክሳዕ ንጽባሕታ ንጎ ክትጽሊ ኢልኩም ሲ ትጸበዩ። ምክንያቱ ሙሉእ መዓልቲ ከሲስኩም ክትውዕሉ ኢኹም። ሽዓ ኣብታ እዋን እቲኣ ኢኻ ደም የሱስ ትጽውዕ። ጎይታ ጽርየኒ ጸበል ትብል ማለት እዩ። That's it። በዚ ኩሉ ድማ ኣብ ጸሎትና ክንዝክሮም፣ ጽሑፋት ድማ ክንቦም፣ ቃል ኣምላኽ ድማ ከንብቡ፣ ንቃል ኣምላኽ ድማ ክምርምሩ ድማ መጽሓፍ ቅዱስ ክንህቦም ድማ ይግብኣና እዩ ማለት እዩ። ስለዚ ወላ ብቸርች ደረጃ መጽሓፍ ቅዱስ ኣለና። መጽሓፍ ቅዱስ ክትቦም ትደልዩ ሰባት ድማ መጽሓፍ ቅዱስ ኣለና ኣብ ገዛ ብቸርች ደረጃ ዝተገዝአ ማለት እዩ። ስለዚ ምስ መስከርኩም ድማ መጽሓፍ ቅዱስ ከዓ ሃብዎም። እተን ጽሑፋት ከምኡ ደየን እንዳበሉስ ክምርምሩ ምእንቲ ባዕሎም ድማ ነተን ቃላት እቲኣተን ክምርምርዎን ክደልይዎን ድማ መጽሓፍ ቅዱስ ምሃቦም ማለት እዩ። እናመርመርዎ ድማ ጎይታ ድማ ኣብኡ ርእሱ ይገልጸሎም እዩ። ምእዛዝ ድማ ክንምህሮም ይግብኣና እዩ። ኣብ ኣሕዋት ምሕባር ልክዕ ናብ ጎይታ ምስ መጹ ድማ ኣካል ናይታ ማሕበር ምዃኖም ድማ ክንነግሮም ይግብኣና እዩ። እንታይ ምዃኖም? ኣካል ናይታ ማሕበር ምዃኖም። ዝገብርዎ ዘበለ ኩሉ ንጥፈታት ካብታ ኣካል ተፈልዮም ክገብሩ ከም ዘይክእሉ። ኢድካ፣ ኢደይ በዚ ወፂኣስ በይናታ ክትገብር ኣይትኽእልን እያ፣ ክትሰርሕ ኣይትኽእልን እያ። ስለዚ ኣካል ናይታ ኣብታ ዘለዋ ከተማ፣ ኣካል ናይታ ቤተክርስትያን፣ ኣካል ናይታ ማሕበር፣ ካብታ ቀዳመይቲ መዓልቲ፣ ኣብታ ማሕተም መንፈስ ቅዱስ ዝተቐበሉላ፣ ኣብታ ህይወት ዘለኣለም ዝረኽቡላ መዓልቲ ኣካል ናይታ ማሕበር ምዃኖም፣ ኣሕዋት ከም ዘለዎም፣ ስድራ ቤት ከም ዘለዎም፣ በይኖም ከም ዘይኮኑ፣ እቲ ቸርች ድማ ናይ ኩሎም ምዃና ድማ ከተረድኦ ክትገልጸሉ ኣለካ ማለት እዩ። ስለዚ ንክርስቶስ ምስባኽ ማለት ንክርስቶስን ነታ ማሕበሩን ዘጠቓልል ማለት እዩ። ልዕሊ ኩሉ ድማ ኣብ ሰማይ ድማ ብዙሕ ሓጎስ ከም ዝኾነ፣ ጎይታ ድማ ብምድሓን ሓደ ሰብሲ ኣብ ሰማይ እንታይ ኣሎ ኢሉ? ዓብዪ ሓጎስ ከም ዘሎ፣ ኣቦ ድማ ከም ዝሓጎስ፣ መላእኽቲ ድማ ከም ዝተሓጎሱ ክንነግሮም ይግብኣና እዩ። ጎይታ ድማ ፍረ ጻምኡ ክርኢ ኢሉ 53 ናይ ኢሳያስ፣ ኢሳያስ 53 ቁጽሪ 11 ሲ፣ ናይቲ ኩሉ ጻማ፣ ናይቲ ጎይታ ዝኸፈሎ ዋጋ ሲ፣ ፍረ ጻምኡ እንታይ? ነፍሳት ናብኡ ክመጻ ከለዋ፣ ናብ ጎይታ ክመጻ ከለዋ፣ ፍረ ጻምኡ ድማ ክርኢ ኢሉ። ክብሪ ንኣምላኽ ይኹን። ጎይታ ዘሐጉሶ ነገር እንታይ እዩ? ነፍሳት ክድሕና ከለዋ። ክምርዖ ከሎ ኣይኮነን ዝሕጎስ፣ ወይ ድማ ገለ ነገር ክረኽቡ ኣይኮነን ጎይታ ቀንዲ ዝሕጉሶ። እንታይ ደኣ? ህይወት ዘለኣለም ክረኽቡ ከሎ። ስለዚ ነዚ ፍረ ጻማ፣ ጻማ ፍረ ነፍሱ ክርኢሲ ክንጽዕር ድማ ይግብኣና እዩ። በቃ ንጎይታ ከነሐጉሶ ትደልዩ እንድሕር ደኣ ኮንኩም መስክሩሉ። በቃ ንጎይታ ተሐጉሶ ጻማ ፍረ ዝርኢሲ ነፍሳት ናብኡ ክመጻ ከለዋ ዝሐጉሶ ንጎይታ ዝምስክረሉ ጥራይ እዩ። ንጎይታ ከተሐጉስዎ እንድሕር ደኣ ትደልዩ ኮንኩም መስክሩ፣ ጸልዩ፣ መስክሩ። That's it። እዚኣ ንጎይታ ተሐጉሶ። I think ንሎማዓንቲ በዚኣ ክውድእ። ከመይ ጌርና ንነብሳት ናብ ጎይታ ከም ነምጽእ ተማሂርና ኣለና። ትምህርቲ ጥራሕ ዘይኮነ ኸኣ ጻውዒት ናይ ደቀ መዝሙር ከም ዘለና ኸኣ ፍለጡ። ጻውዒት ናይ ደቀ መዝሙር እንታይ? ኪዱ። ኪዱ እያ ትብል። ሓቂ? ኪዱ ኸኣ እንታይ? ትእዛዝ እዩ። ኪዱ ዝብል እንታይ እዩ? ኮማንድመንት እዩ። እንተ ጥዒሙኩም ኣይኮነን። ኪዱ ትእዛዝ እዩ። ስለዚ ናይ ነፍሲ ወከፍ ወደ መዝሙር ጻውዒት እንታይ? ኪዱ ምስክር ኩኑ። ዝጠዓምኩሞን ዝረኣኹሞን እንታይ ግበሩ? መስክሩ፣ ንገሩ። ስለዚ በዚ ነፍሲ ወከፍና እንታይ ክንገብር ይግባኣና? ትጉሃት ክንከውን ይግባኣና። ምምስካር፣ ንንቐርቦም፣ ንፈልጦም ሰባት ብዛዕባ ጎይታ ክንመስክር ክንነግር ይግባኣና። እንተዘይኮይኑ ግና ጎይታ እውን ንዓና ክሓተና እዩ ሓደ መዓልቲ። እዚ ካብ ኩሉ ደም ነፃ ክንከውን፣ ካብ ኩሉ ሰብ ሓራ ክንከውን፣ ንሕና ስራሕና እንታይ እያ? ምንጋር። ንዝቐርበና፣ ንዝፈትወና፣ ዝጸልኣና። ወረ ጎይታሲ ክልእኾም ከሎ ዝመሳይሉ ካብ ኢየሩሳሌም ሳዕ ይሁዳ፣ ካብ ይሁዳ ሳዕ ሰማርያ፣ ወላ ሰማርያ። ሰማርያ ማለት ኣይሁዳውያን ሰማርያን ሲ ኣይተሓባበሩን፣ ፈጺሞም ኣይሰማምዑን። ወላ ንሰማርያ ከድካ ኢኻ ወንጌል ትሰብኽ። ወላ ንዘይፈትወካ ሰብ ካብ ኩሉ ኢኻ ሓራ ክትከውን ዘለካ። ይፍተወካ ኣይፍተወካ፣ ንኩሉ ወንጌል ክንሰብኽ፣ ንለባም ንዓሻ ወንጌል ክሰብኽ እንታይ ኣለኒ? ዕዳ ኣለኒ። ክልተ ዕዳ ኣለኩም። ትፈልጥዎ ኢኹም እዚኦም ሓቂ? እታ ቀዳመይቲ ዕዳ ንሓድሕድኩም ክትፋቐሩ፣ እታ ካልኣይቲ ዕዳ ከዓ ወንጌል ክትሰብኩ። ተወደ እዘን ክልተ ዕዳ ኣለዋና። ዕዳኹም ኣይትረስዑ፣ ክፈሉ ኢኹም። ጎይታ ምስ መጻ ከይጻባጸበና። ክብርና ኣምላኽና ይኹን። ንጽሊ ኢና እሞ ንውዲ ኢና።